ለይቲ ዝኸልኡ ሰብ መሰል ተዃሉ። ሓሊፉ እዩ ጅግና፣ ቆራጽ በዓል መትከል፣ ተበገስ መንእሰይ፣ ኣሰሩ ተኸተል፣ ሽሙ ኣይተቐብረን፣ እንኮ ህይወቱ፣ ተላዓል ተኮ፣ ዝናብ ተሪቱ። እንታይ ክትብላ ተፈጥሮ? ፈትየኪ እኮ ጨልባብ ለሰ ሩባ ዕራር ጠሊ ህቦ ዛዕዛዕ ትስንስ ማዕራር። ነነይ ዝብል ውልዶ እሱ ንፋስ ዳሓር ፈትየኪ ፍራትየ ልዕሌኺ ዶ ፍቀር ተኣዚዘ እዙዝ ልዕሌኺ ዶ ክበር። ዓይነይ እንክነቁሕ ፍልማዊ ርእየቱ ቀስተ ሰማያት ሕጊ እልቢ ሕብርታቱ ብልጭ ዝብል ከም መስመስ መብረቕ ዝቐስቱ ደበና ዝስርብ ነጉዲ ዘእውያቱ ኣይዓጅቦን ከቶ እንታይ ኢሉ ከመይ ኢሉ ልጓመ እንጉታ ፍቕሪ እንዳሃሉ። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ ደጊመ ተመሊሰኩም ኣለኹ። ከመይ ጸኒሕኩም? ሰላም ከም ትብሉና ኣይጠራጠርን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥራዊ ባህሪ። ንሰላም ዝኸልኣካ ከ እንታይ ክትገብሮ? ሰላም ትኸልኦ። ዓይኑ ተንቁሮ፣ ኣብራኹ ትሕምሽሾ፣ ሓመቱ ተፍስሶ። ዝተረግመ ፍጥረት እንተሎ ኸኣ ዘርኢ ትግራይ እዩ። ኣብ ዓለም ኩሉ ግዜ ሰይጣን ክፈጥር ከሎ ካብ ትግራይ ተፈጢሩ። ዲያብሎስ ማለት እዩ። ንኣዳም ከስሕታ ከሎ ወይ ንሄዋን ከስሕታ ከሎ ሰይጣን ዘርኢ ትግራይ ደለዎ እዩ። ምናልባት፣ ደሓን ደጊመ ተመሊሰኩም ኣለኹ። ቁሩብተይ ሕመማ ዙዝ ኢሎምና ስለ ዝጸንሑ ማለት እዩ። ብዝኾነ፣ ኩሉ ግዜ እንታይ ክብለኩም ደልየ፣ ሎሚ ረዚን ዕለት እዩ። እቶም ከይኣተኹም ጸናሕኩም ሰላም ስለ ዝበልኩ እየ። ረዚን ዕለት ክንብል ከለና፣ ክቡር ዕለት ክንብል ከለና፣ ክቡር ዋጋ ዝኸፈልናሉ፣ ርዝነቱ መዋዳድርቲ ዘይብሉ ዝገበሮ እንተሎ ኸዓ፣ ወዲ ሰብ ክፍጠር ከሎ ስሱዕ እዩ። ውልቃዊ ረብሕኡ፣ ውልቃዊ ዋኒኑ ክብል ለይትን ቀትርን ዘብዘብ ኢሉ ይብል ስስዕቲ። ይቀዳደም ከዓ ኩሉ ግዜ ውልቃዊ ናብርኡ ከመዓራሪ። ዘይከምዚ ግን ንሕና ዘይኮንና፣ ሰማእታትና ግን እንታይ እዮም? ስሱዓት እዮም። ስሱዓት እዮም ግን ንመስዋእቲ እዮም ዝቀዳደሙ። ንመስዋእቲ እዮም ቅድድም ዝገብሩ ሰማእታትና። ኣነ ክሓልፍ ንስኻ ጽናሕ፣ ኣነ ክጸምእ ንስኻ ርወ፣ ኣነ ክጠሚ ንስኻ ተዓንገል ዝብል እንኮ ኣብ ዓለም ተጋዳላይ ህዝባዊ ግንባር እዩ እንተበልኩ ካብ ሓቂ ዝረሓቐ ከም ዘይኮንኩ በዛ ኣጋጣሚ ኩሉ ኤርትራዊ ይፈልጦ እዩ። ተጋዳላይ ህዝባዊ ግንባር ስሱዕ እዩ፣ ንመስዋእቲ እዩ ግን ዝሃርፍ። ንመስዋእቲ እዩ ዝሃርፍ። መስዋእቲ ናቱ ግን ንጹር ዕላማን ራእን ዘለዎ እዩ። ኣርዑት ጸላኢ ንምቕንጣጥ፣ ጸላም ዝነበረ ብኤርትራ ብርሃን ንምግባር፣ እንኮ ዝፈትዋ ህይወቱ ዳግም ዘይትምለስ ንመስዋእቲ እናተቐዳደመ ከም ሽምዓ መኺኹ መብራህቲ ዝሃበና ወይ ዘብርሃልና እንተሎ ስዉእ ተጋዳላይ ህዝባዊ ግንባር እዩ። ስዉእ ውላድ ኤርትራዊት ኣደ እዩ። ካብ ራስ ቄሳር ክሳብ ራስ ዲመራ ሃገሩ ንምድሓን ኣዕጽምቱ ዋጋ ክቡር ደሙ ዝኸፈለ እንኮ እንተሎ ኤሪትራዊ ዜጋ፣ ኤሪትራዊት ኣደ ዝወለደቶ እዩ። በዓል ንጹር ራእይ ዕላማ እዩ። ዝገርመኩም መስዋእቲ ብዙሕ እዩ ዓይነቱ፣ ኣማውታ እውን ብዙሕ እዩ ዓይነቱ። ስዉእ ኤሪትራዊ ንልእላውነቱን ንናጽነቱን ክብል መሪር ካብቲ ዝመረረ ክቡር ካብቲ ዝኸበረ ከፍል። ንምንታይ እዩ እዚ ኩሉ መስዋእቲ ዝኽፈል ዘሎ እንተኢልና ግን ነዛ መስገደል ዝነበረት ኣብ ክሳድና ኣርዑት ናይ ጸላእን ነቲ ጸላም ዝነበረ ቀንጢጥካ ብርሃን ምልባስን ነቲ ቆም ወንበዴ ተባሂሉ ብገዛእ መሬቱ ዝሕረድን ዝቁረጽን ዝነበረ ኤርትራዊ ንምድሓን ኩሉ ኤርትራዊ ንበረኻ ወፊሩስ ኣዴታትና ዝለኣኻ ጥራይ ናጽነት ጥራይ ገለገለ ጥራይ እዩ። ኣዴታትና ግን ልዕሊ እቲ ዝለኣኸኦም እዩ ህዝባዊ ግንባር ገይሩ። ኣብ ዓለም ክነብርን ክሕበንን ዝግብኦ መንግስቲ እንተሎ መንግስቲ ኤርትራ ጥራይ እዩ። ህዝባዊ ግንባር ንዲሞክራስን ፍትሕን ጥራይ እዩ። መስተንክር ሰሪሑ ናጽነት ዘልበሰ፣ መስተንክር ሰሪሑ ከዓ ልእላውነት ዘንገሰ፣ መስተንክር ሰሪሑ ከዓ ኣብ ህንጸት ሃገር ለይትን ቀትርን ክዳኑ ጫምኡ ከይቀየረ ዝጎይ ዘሎ ሕድሪ ሰማእታት ዘይጠለመ እንተሎ ህዝባዊ ግንባር ንዲሞክራስን ፍትሕን ወይ ከዓ ብሕጽር ዝበለ ኣቋጻጽራ ህግደፍ። ኣንጻር ህግደፍ ኣብ ዲያስፖራ ኮይኖም ንህግደፍ ሕጊ ክምህርዎ፣ ንህግደፍ ናጽነት ክምህርዎ፣ ንህግደፍ ዲሞክራሲ ክምህርዎ ብዙሓት መላሓስ እየን ዝርህጻ። ብዙሓት መልሓስ ከዓ ሃጠው ቀጠው እየን ዝብላ። ወስለትለት ካብላ ወስላት መልሓስ ግን ኤርትራዊት ኣደይ ትወልድ እያ። ወስላት መልሓስ ዘለዎ ከዓ ኣብ ሃገር ኤርትራ ኣይቀውምን እዩ። እመኑ ክሓዱ ኤርትራዊት ኣደ ክትወልድ ከላ ነብርን ኣንበሳን እምበር ወኻርያን ከልብን ድሙን ወሊዳ ኣይትፈልጥን እያ። ብባህሪኦም እዞም ከምዞም ዓይነት ዝሞቱ ሰባት ንህልዋት ክመርሑ ዝፍትኑ ኣብ ዲያስፖራ ዘለዉ እዮም። ልዕሊ ዲሞክራሲ ኣብ ኤርትራ ዘሎስ ኣብ ኣሜሪካ ኮይኖም ዲሞክራሲ፣ ዲሞክራሲ ብጥይት እናተቆትሉ ግን ኣብ ሕጊ ኮይዶም ዝሰምዐ ዘይብሉስ ዲሞክራሲ ብሉ ኮይዶም። ዲሞክራሲ ትርጉሙ ፈልጥዎ ድዮም? ባሕሪ ከይዳ ጃልባ ጥሒላ፣ ሲና ከይዳ ኮሌት ተቐዲዳ። ህዝባዊ ግንባር ዲሞክራስን ፍትሕን እቲ መስጣ ናይ ሰማእታት፣ እቲ ክሕደት ናይ ሰማእታት እዚ እኳ ክውሕደና። ከዳዓት ደኣ ንሕና እንዲና፣ ጠላማት ደኣ ንሕና እንዲና። ሃገር ክትውረር ራሕሪሕና እያ ዝመጻና። ኣብዚ መጺኻ ጳጳስን ኣብዚ መጺኻ ካቶሊክ ክትከውን ትፍትን ግን መን ኢኻ? ወይ መን ኢኺ ክንብሎም በዛ ኣጋጣሚ ረዚን ዕለት ገለ መልሓሶም ደርስሑ፣ ገለ ለቑመጽመጽ ዝብሉ ከዓ ዝዛረቡ ኣለዉ። ናጽነትና ስቕ ኢሉ ይኾንቲ እዮም ሰማእታትና ዝብሉ ስለ ዝረኣኹ ኣብ ገለ ጽሑፍ የርኢ። ናጽነት ኤርትራ ክቡራን ሕሩያን ከፊልና ክንረክብ ከለና ብክብረትን ብሕርነትን ከዓ ልእላውነት ሃገርካ ዝዕቀብና ኢና። ነዚ ኩሉ ዝድገብር ግን መሪሕነት ህዝባዊ ግንባር። ቻይና ኣይኮነት ኣሜሪካ ዋላ ጃፓን ኣይኮነት። ፍተዉ ጽልኡቶም ከምኡ ኢልኩም ለቑመጽመጽ ትብሉ፣ ከምኡ ኢልኩም ለቑመጽመጽ ትብላ ዘርኢ ናይ ትግራይ ዘለኩም ክትኮኑ ተፈጥራዊ ባህሪ እዩ። 30 ዓመት መግዛእቲ ዝነበረ እሱ ግዲ ውሒዱ ከማን ወይ ከዓ ብዘይትን ዓደስን እንዳዓበኹም ኣጥዋት ኣዴታትና እናቆረጽኩም ኣብዚ መጺኹም ፍትሒ ክተንግሱ። ፍትሒ ናይ መን ክተንግሱ? እንታይ ትፈልጥዎ ፍትሒ? ፍትሒ ደኣ ሰማእታት ኮ ለወብኡ ምትግባር እኮ እዩ። እቲ ግንባር ኮፍ ኢልካ እኮ እዩ። ንሕና ከምዚ ኮይንና ጠሊምና መንግስቲ፣ ጠላማት ካሕዳማት ሰማእታት ዝጠለምና እኮ ንሕና ኢና። ሎቕማፅ ግን ኩሉ ግዜ ብመልሓሱ ኣብዚ ኮይኑ ሃገር ከመሓደር ዘሎ ግን ሞት ንህሉ ኣይመርሖን እዩ። በዚ ኣጋጣሚ ኩሉ ኣብ ዲያስፖራ ዘሎ ሞት እዩ። ሞት ክብል ከለኹ ግን ብገንዘብን ንዋትን ንመንግስቱን ሃገሩን ዘይሃንፅ ሰብ የለን። በጀካ እቲ ሓደ ክልተ ወዲ ምልሻ ስርናይ ቀጠፍጠፍ ዝብል ብመልሓሱ ርሂፁ ዝነብር ማለት እዩ። እዚኦም ኩሉ ግዜ ክንሪኦም ከለና ነቲ ኣብቲ ሃገር ዘሎ ሲ ዝሞተ ካብ ሃገር ዝወፀ እዩ። ሃገር ከድሕን ኣይክእል። ሃገር ተወሪራ ኣበይ ኣለኻ ኣይፈልጣ። እንታይ ሽግር ኣለዋ ኣብቲ ሃገር ኣይፈልጥ። ጥሜት ናይቲ ሃገር ኣይፈልጥ። ፅምኢ ናይቲ ሃገር ኣይፈልጥ። ዕርቃን ናይቲ ሃገር ኣይፈልጥ። ልምዓትን ብልፅግና ናይቲ ሃገር ኣይፈልጥ። ዝሞተ ረሲኡ ረሲኣን ኣብዚ ኮይኖም እንተጨደሩ እንተመደሩ በዚ ክብሪ ሰማእታትና ካ ድዋራዘዩ ኣሎ። ኣብ ገለገለ ፅሑፋት ኣብ ገለገለ ክትርኢ ከለካ በዚ ከዓ ድጭድሩ ኣሎ፣ በዚ ከዓ ድመራስሑ ኣሎ። ነዚ ምናልባት ሓደ ክልተ ሰብ ብእዝኒ ዝሰምዐን ብኣፉ ዘንበበ ወይ ከዓ ብዓይኒ ዘንበበን ሓደ ሓደ እንታይ ይመስሎ ከምዚ እንታይ ደኣ እዩ ዝብል ኣሎ። ከምዚ ስራሕ ናይ ትግራይ ፍርቂ ሓሶት ሲ ዳርጋ ፍርቂ ዓወት ይብሉ፣ ሓሶት ሲ ፍርቂ ዓወት እዩ ድብሉ ትግራይ። ከምኡ ድብል ኣሎ ኣብ ትግራይ ጭርሖ። እዚ ኩሉ ድሕስብዎ ዘለዉ፣ እዚ ኩሉ ባጀት ዝስልዕዎ ዘለዉ ፍርቂ ዓወት ኮይኑ ዝስምዖም እዩ። ሕጂ ኣትዮም ዝፀንሑ እንታይ ክገብሩ እዮም መፅኦም? እንታይ ክገብሩ መፅኦም? እታ ትግራወይቲ ደስ ተረግመት እያ። ፀሊም ትክደን ኢትዮጵያዊት ኣደ ሓቃ እንታይ ዳ ክትገብር? ኢትዮጵያዊት ኣደ ፀሊም ክትክደን ኣለዋ ደይኮነስ ኩሉ ነብሳ ፀለሎ ክትልኸ ኣለዋ። ዝተረግመት ኣደ እንተላ ኢትዮጵያዊት ኣደ እያ። ዝተረግመትን ብእግራ ዝተወልደትን ዝወለደት እንተላ ኢትዮጵያዊት ኣደ። ዋይ ስለምንታይ በሉኒ ግን መልሲ ሓፂር። ኣእላፋት ሚልዮናት ንወረራን ንዝምታን ጥራይ እያ ትሰድድ ደቃ። ዝኾነ ኢትዮጵያዊ ሃገሩ ክሃንፅ እዚኣ ተቐርቂጡ ይፈልጥን። ሃገሩ ክሃንፅ፣ ሃገሩ ከልምዕ ሓንቲ መዓልቲ በዚኣ ርሂፁ ይፈልጥን። ዝኾነ ኢትዮጵያዊት ኣደ ዝወለደቶ፣ ዝኾነ ኢትዮጵያዊት ኣደ ዝወለደቶ ሃገሩ ከልምዕ ግንባሩ ርሂፁ ኣይፈልጥን። ሃገሩ ክሃንፅ ኢድን እግሩን ተቐጥቂጡ ኣይፈልጥን። ግደፍዎ፣ እቲ መስዋእቲ ንሃገር ምህናፅ መግደፍዎ ተቐጥቂጥላ ኣይፈልጥን ዝኾነ ኢትዮጵያዊ። ዝተረግመት ዘብለኒ ንኢትዮጵያዊ ካ ደድ ወለደቶም ንባሕሪ፣ ደድ ወለደቶም ንሶማል፣ ደድ ወለደቶም ንኤሪትራ እያ ትሰዶም። ምኽንያቱ ዝተረግመት ዘብላ ከዓ ንዝምታ እያ ደቃ እምበር ንልእላውነት ኢትዮጵያ ዝኾነ ኢትዮጵያዊ ተኸፊሉ ኣይፈልጥን። ንሓርነት ኢትዮጵያ ዝኾነ ኢትዮጵያዊ ተኸፊሉ ይፈልጥን። ንልእላውነት ኢትዮጵያ ንምዕቃብ ዝኾነ ኢትዮጵያዊ ተኸፊሉ ኣይፈልጥን። ግደፍዋ፣ እዛ ትማሊ ዝተወልደት ጉሪላ ናይ ትግራይ ግደፍዋ። ትግራይ ኣበይ ከም ዘላ ይትፈልጥ፣ እንታይ ከም ትምሳሕ ትፈልጥ፣ ስም ኣቦኣ ትፈልጥ ትግራዋይ ተኸማን የለን። ስም ኣቦኡ ዝፈልጥ ትግራዋይ የለን። ካብቶም ዓበይቲ ትሒዝኩም ኣዴታቶም ጥውይ ምስ በሉ ካብ ካልኦ ወሊደን ብሽም ኣንጀራ ኣዲኦም ዝፅውዑ እዮም ኩላቶም። ኣነ ትግራዋይ ኣቦ ኣለኒ ዝብለኒ ትግራዋይ ማይክ ቦኺል እዩ። ኣቦይ ኦሪጂናል ሑር ይፈልጥ እየ ዝጋዕ ሳልሳይ ወለዶ ዝብለኒ ማይክ ቦኺል እያ። ካብቶም ዓበይቲ ስብሓት ነጋ ትሒዝካ፣ ካብቶም በዓል መለስ ኣትሒዝካ ኦሪጂናል ኣቦኦም ኣይፈልጡን። ምኽንያቱ ኢትዮጵያዊት ኣደ ኩሉ ግዜ ኣብ ከምኡ እያ ተፈጢራ። ዕላማ ዘይብሉ ዝተሰውአ፣ ዕላማ ዘይብሉ ዝሰንከለ ዘሎ ኢትዮጵያዊ ጥራይ ኣብ ዓለም። ንስርዓት ሃይለ ስላሴ ኣምሊኹ ንኤሪትራ ክወርር ንባሕሪ፣ ወደ ባሕሪ ኩሉ ወደ ሰሜን ተባሂሉ እዚ ኩሉ ዕፅምቲ መሊኡ ዘሎ ኤርትራ እንታይ ክገብሩ እዮም መፅኦም ንኤርትራ? ብሓይሊ ዶ ዘይ ሃገርካ ሃገር ትብሎ ኢኻ? ብሓይሊ ንምዕራባውያን ክተፍቱ ብሉፃን ሕሩያን ትኸፍል። ግን ኢትዮጵያዊት ኣደ እንታይ ትፈልጦም ቁፅሪ ደቃ? ጫማ ክትክደኑ ኢኹም ኢሎም ውትድርና ገብሮም ኣብ ኢትዮጵያ። ክዳን ሓድሽ ክንከድነኩም ኢና ኢሎም ውትድርና ገብሮም። ኢቭን ኣብ 21 ክፍለ ዘመን ሕጂ ትግራይ ብገንዘብ ክተኽትት ኣላ ሰብ። ትግራይ ትበሃል ኣይነበረትን፣ ኣይፀውዐትን። ኣዲስ ኣበባ ከይዳ ኣብኡ ትሰርቕ ዝነበረት እያ። እዛ በዓል ዝሪኣ ዘለኻ በዓል ስብሓት፣ በዓል ኣባ ፀሃየ ትብሎም እዞም ቀተልቲ ሰብ ኣብኡ ዝነበሩ እዮም። ነታ ስልጣን ምሕቢት እዮም ሕጂ ኣብዚ ዲጂታል ዝረኣኹሞ ኣሽሓት ሚልዮናት ሒዞም ኣብዚ ዲጂታል ለይትን ቀትርን እናተቓፀሉ ዝነበሩ። ኢቭን ሕጂ ንሕና እንታይ እዩ እዚ ዕለት እዚ ኣይንብለሉ። ኖ፣ ኤርትራዊት ኣደ ከምኡ ትብለ። ከይዱ ኣብ ኤርትራ ከይዱ ዋላ እቲ ሽምዓ ረኣይዎ ኩለን ፃዕዳ እየን ተኸዲና ኣዴታትና። መልእኽቲ ኣለዎ እቲ ፃዕዳ ምኽዳን። ፃዓዱ እዮም ደቀን፣ ሕሩያን እዮም፣ ብሉፃን እዮም ደቀን። ንፀለሎ ኣይኮኑን፣ ኣይሞቱን ደቀን። ሽምዓ ክውልዓ ከለዋ ከማን ንምንታይ እየን ዝውልዓ ዘለዋ ፈልጦ እየን ኣዴታት ኤርትራ። ሽምዓ ውላዕ ድያ ኣብ ኢትዮጵያ? ናይ ምንታይ ሽምዓ? እንታይ ስዋ ኣለዎም? ምዉት ኣለዎም ክዘምት ዝኸደ። ኣበይ ከም ዝወደቐ ይፍለጥ፣ ኣበይ ከም ተረፈ ይፍለጥ፣ እንታይ ንምንታይ እዩ ከይዱ ኣይፈልጥ። ተን ደሞዝ ዝበልዕ ደሞዝ በሊዕወን ንሰሜን ኸይዳ ኣለኹ እሞ ሎማዓንቲ ወዲኤን ክኸይዳ ኣለኹ ብሎ። እሳ እታ ስርዓት ናይ ኣምሓራ ከምኡ ነይራ፣ እታ ስርዓት ትግራይ እውን ትማሊ ከምኡ እያ ነይራ። ህድ ወደ ግንባር፣ ናበይ ግንባር፣ ናይ እንዳመን ግንባር? ሕጂ ኻ ልክዕ ኣብ ሶሻል ሚድያ ከምኡ። እዚ ሕጂ ሎም ምሸት ዝጠፈአቶ ትግራወይቲ ኣደ ብቁማል ትመውት ኣላ፣ ትግራወይቲ ኣደ ብፅምኢ ትመውት ኣላ። ምኾና ነይሩ። ኣነ ምናልባት ሎም ምሸት ግን ብዛዕባኡ ብዙሕ ክዛረብ ኣይደልን እየ፣ ግን ንህዝቢ ትግራይ መልእኽቲ ሓደ ሰሙን ሙሉእ ኣጀንዳ ሒዘ ኣለኹ። ሰሙን ሙሉእ ንትግራዋይ ሓንጎል ዘለዎ ኣብ ሓንጎሉ ክዘርኣሉ፣ እቲ ሓቂ ክፈልጦ ዝፈልጥ እንተኾይኑ ማለት እዩ። ንህዝቢ ትግራይ ቀዳማይ ጸላኢኡ ስርዓት ደደቢት፣ ስርዓት ኣኽሱም፣ ስርዓት ዓድዋ እዩ። ቀዳማይ ጸላኢ ንህዝቢ ትግራይ። ህዝቢ ትግራይ ተቓሊሱ ናጽነት ዘይረኸበ ስጋዕ ሕጂ። ህዝቢ ትግራይ ብቋንቋ ክዛረብ ዝሓፍር ህዝቢ እዩ። ህዝቢ ትግራይ ኣብ ድሞሶ ክሓድር ዘይክእል ህዝቢ እዩ። መን እዩ ከምኡ ገይርዎ? ስርዓት ዓድዋ። ፀሃየ ኣበይ ኣለዉ ደቁ? ገንዘቡ ኣበይ ኣለዉ ደቁ? ፀሃየ ግን ኣይተሰዋኣላን ንትግራይ፣ ኢዱ ኣይተቐጥቀጠላን። ፀሃየ ክወፅእ ኣትሒዙ ናይ ስርቅን ናይ ቅትለትን ዝነበረ ብውልቃዊ ደም ዝሕተት እዩ። ስብሓት ነጋ ኣበይ ኣለዉ ደቁ? ስጋዕ ኣፍንጮም ደቆም ሄዱ፣ ስጋዕ ኣፍንጮም ዶላራት ኣብ ደገ ቀሚጡ። ኣበይ ኣለዉ በዓል ስዩም መስፍን? ኣበይ ኣለዉ በዓል ገብሩ ኣስራት? ክንዲ ዝሃለቀ ኲናት ክሃልቕ እዩ፣ ኲናት ክቕፅል እዩ። ናይ ወዲ መን ክህልቕ? ንሱ እዩ ግን ገንዘቡ ሰሪቑ፣ ተመቒሉ ገንዘቡ ኣብ ድሕሾ እዩ ሰፊሩ ዘሎ። መን እዮም ፀላእቲ ንትግራይ እስከ ሕጂ? ንህዝቢ ትግራይ ተቓሊሱ ኦሮሞ ቀይሮ ተሓሪዱ ናፅነት ረኺቡ። ሕጂ ናፅነት ኦሮሞ፣ መንግስቲ ኦሮሞ ኣሎ ኣብ ኢትዮጵያ። ፍተውዎ ፅልእዎ፣ ኣብ ኦሮሞ ከይዱ ስዕስዕ ትግራዋይ ኣለና ሕጂ። ዕምሩ ዝሓፀረ ተዘይኮይኑ። ሕጂ ስጎጉ ኣለዉ ተጋሩ ካብ ዩኒቨርሲቲ ንዓዲ ኣምሓራ ናብ ኦሮሞ። ዋ፣ ልቢ ይብሎም፣ ተሃሪምና ተቐቲልና፣ ልቢ ይብሎም እንዲዮም። ትግራዋይ ልቢ የብሉን። ኣብ ስልጣን ናይ ወያነ እኮ ብኻራ እኮ እዮም ሓሪዶሞም ንተምሃሮ ዩኒቨርሲቲ ናይ ኦሮሞ። ብኻራ እኮ እዮም እግሮም ቆሪፆሞም። ብኽሳዶም እዮም እኮ ሓሪዶሞም ከም ጤል። ስለምንታይ ኣይሕረዱን ተጋሩ ሕጂ? መን እዮም ከ ሓሪዶሞም? እቶም ብስምቲ ህዝቢ ትግራይ ዝሽቅጡ ዘለዉ ደቂ ዓድዋ። ንዕኦም ከኣ የዃና ኢና ብልዎም ሕጂ። እቲ ዓምያን ዝኾነ ህዝቢ ትግራይ ማለት እዩ። እቲ ትዃን ዝመልአ ህዝቢ ትግራይ እዩ። ግን ብዛዕባ እዚ ሰፊሕ ኣጀንዳ ሒዘ ስለ ዘለኹ፣ ዝኾነ ትግራዋይ ርእሲ ዘለዎ ኣብ ሓንጎሉ ክዘርኣሉ እየ። ማይ ምስ ሃረመ ከኣ ክወቕለሉ እዩ። መን እዮም ጸላእቱ ምዃኖም ክፈልጥ እዩ። ኣምሓራ ኣይኮነ ጸላኢኡ፣ ኦሮሞ ኣይኮነ ጸላኢኡ፣ ኤርትራ ኣይኮነ ጸላኢ ንህዝቢ ትግራይ። ንህዝቢ ትግራይ ቀዳማይ ጸላኢኡ መራሕቲ ትግራይ እዮም። መራሕቲ ትግራይ ወርቂ ኮፍ መበሊ ኣለዎም። መራሕቲ ትግራይ ሜስን ዊስክን እዮም ዝሰትዩ ኣብ ገዝኦም። ህዝቢ ትግራይ ከበይ ኣሎ? ኣብ ጽንኩር ኩነታት ኣየዃና ኢና በሉኒ፣ ኣርክቡኒ፣ ሰዓቡኒ፣ ደቅኹም ሃቡኒ ብሎም። ነታ ዝረኽባ ዝደልያ ምስ ረኸበኻ ጥንጥን ኣቢሎም ንኣዲስ ኣበባ ከይዱ። ኣብ ኣዲስ ኣበባ ዒዕ ይብሉ ነይሮም። ገሊኦም ቻይና ሒዞም፣ ገሊኦም ኣዕራብ ሒዞም፣ ገሊኦም ንናእሽቱ ኣምሓሩ ተመርዓኹም ዝድረኣኹሞ ፀሃየ ኣባ ፀሃየ ዝብልዎ። ነታ ሓንቲ ሰበይቲ ጉሒፉ ንኣሜሪካ ምስ ደቃ ካልእ ንእሽተይ ተመሪዑ። እዚ ዝረኣኹሞ ጀነራል ሳሞራ፣ ጀነራል ናይ ሓሶት፣ ናይ ሽርሙጥና፣ ናይ ብዕልግና፣ ኣነ ብኣካል ስለ ዝፈልጦም እየ ኣብቲ ቤት ጽሕፈት። እዚኦም ኩሎም እዞም ብዕሉጋት እዚኦም ግን ንህዝቢ ትግራይ ኣይፈልጥዎን እዮም። ንህዝቢ ትግራይ መሸቀጢ እምበር ንህዝቢ ትግራይ ኣይውክሉን እዮም። ህዝቢ ትግራይ ቀዳማይ ጸላኢ ግን እዚ ምዃኑ ክፈልጥ ኣለዎ። እዚኦም እዮም ንህዝቢ ትግራይ ጸላእቱ። ምስ ኣምሓራ ሓዊ ከም ዘይልምን ዝገበሩ፣ ምስ ኦሮሞ መሬት ክሰርቁ። ህዝቢ መሬት ኣምሓራ ዝገርመኩም ኣርማጭሆ ጸገዴ ትግራዋይ ዋላ ብጨና ኣይፈልጦን እዩ። እዚ ሕጂ ተጀሚሩ ዘሎ ዋልቆታት ብጥይት ይቕተል ኣሎ። ንትግራዋይ ነምሓራይ ቀቲልካ ብጥይት ኣይትውድኦን ኢኻ፣ ግን ትግራዋይ ሰፈርካ ጥራይ ክትኩዕት እዩ ዘለካ እምበር። ሰዓቱ ኣኺሉ እዩ። ትውድእ ተትኸውን ንቀይሮ ኣብ መዓልቲ 700 ትርሽን ነርካ ትግራዋይ። ዝገርመኩም እቶም ደናቑር ናይ ትግራይ ጸላእቲ እዞም ዓበይቲ ደለዉ እዮም። ከምዚ ጸሓፊ ዝበሃሉ በዓል ምሉእነህ ወርቅን በዓል ኣበይ ገብረ ኪዳን። ገብረ ኪዳን እንታይ ይብል ነይሩ ለንቀን? ዝገርመኩም እቲ ንህዝብና ተሰጒጉ ድዕቆበ ህዝቢ ሱዳን ድዩ ቀራቢና ዋላ ህዝቢ ኣምሓራ ኦሮሞ? እሶም እዮም ቀረብትና ኢሉ። ንኸመይ ገይሮም እንዳ ኤርትራውያን ኣሕዋትና ትብሉና ንዓና? 90,000 ህዝብና ዝሰጎግኩም ከመይ ገይርኩም ኣሕዋት? ንዓኻ እያ ገረ ኪዳን ኣንታ ርእሲ ቁማል። ጸያቒ ታሪኽ ናይ ትግራይ፣ ጸያቒ ዓሌት ናይ ትግራይ፣ ጸያቒ ናይ ጸጋም መጽሓፍ ትጽሕፍ። 90,000 ህዝብና ክስጎግ ከሎ ንሕና ከ ደኣ ከመይ ጌርና ኣሕዋትኩም ክንብለኩም ኣሓት ኢና ትብል ዘለኻ? ንኦሮሞ ነምሓራ ስለ ዝሰጎጉኹም ሱዳን ስለ ዘዕቆበትኩም ሱዳን ይቐርቡና ካብ ኣምሓራን ኦሮሞን ትብሉ ኣለኹም። ትዛረብዎ ስለ ዘይትፈልጡ መሸሙሽ ኮንኩም ተጋሩ እምበር ቀንዲ ጸላእትኹም እዚኦም እዮም። 90,000 ህዝብና ተሰጒጉ፣ ናይ 1 ሚልዮን ንብረትና ተሰጒጉ፣ ብትግራይ ተዘሚቱ። ከመይ ጌርና ደኣ ንሕና ኣሕዋትኩም ክንኸውን? ካባኹም መን ይቐርበና? ዝቐርበና ባዕልና ንፈልጦ። ካባኹም መን ይሕሸና? ዝሕሸና ባዕልና ንፈልጦ። ኢትዮጵያዊ ንኢትዮጵያዊ ይቐርቦ እዩ። ኢትዮጵያዊ ንሱዳናዊ ኣይቀርቦን እዩ። ኣተሓሳስባ ትግራይ ግን ከምኡ እዩ ኩሉ ሻዕ ትግራዋይ። ሕጂ ስጋዕ ዝደልዎ እዮም ሱዳናውያን ኣሕዋትና እዮም ዝብሉኻ። ስጋዕ ዝደልዎም ኤርትራውያን ኣሕዋትና ምስ ደለዎም ግን እዞም ዝረኣኹሞ እዮም። ኣብ 7 ዓመት ደልዎም ተጋሩ እንታይ ገይሮም ኣብ ልዕሊ ህዝቢ ኤርትራ? ስለዚ ምናልባት ንሕና ጸሊም ዝኽደና ኣዴታት ተጋሩ ክኽደና ኣለወን። ናጽነት ዘይረኽባ 27 ዓመት ተቓሊሶም ኣይረኸቡን ናጽነት። 27 ኣብ ስልጣን ከኣ መሊሶም ዝገደደ ኲናት ምስ ኢትዮጵያን ምስ ኣምሓራን ምስ ኦሮሞን ከኣ ደቆም ስድርኦም ባዕሎም በዓል ኣባይ ጸሃየ ገይሮምሎም። ኣብ ትግራይ ዘሎ ገንዘብ መን ሒዝዎ ኣሎ? ኣብ 10 ዘይበዝሑ ሓንቲ ዓልየት እዮም ሒዞሞ። ህዝቢ ትግራይ ክትፈልጦ ዘለካ ኣጋጣሚ፣ ሓሶት ታሪክ ኣይነግረካን እየ። ሓቀኛ ታሪክ ግን ህዝቢ ትግራይ ክትፈልጦ ዘለካ ሓቀኛ ታሪክ፣ ደቂ ዓድዋ ገንዘብ ትግራይ ሒዞም ኣለዉ። ገንዘብ ኢትዮጵያ ብምሉእ ሒዞም ኣለዉ። ድልየቶም ይገብሩሉ፣ ከም ጠላዕ ፃወትሉ። በዓል ጌታቸው ዲኹም ትብልዎም፣ በዓል እዚ ድረኣኽሞ ኣፃብዑ ትኽክል እዚኣ ዝኾና፣ እዚ ክፉእ ድረኣኽሞ ዶክተር እየ ድብል በዓል ዝተሸመ፣ እዚ ደብረፅዮን ትብልዎ በዓል እንዳሸነ ድኸይድ ዘሎ ዝረኣኽሞ ዘርፎር እንዳበለ፣ እዚኣቶም እዮም ንህዝቢ ትግራይ ዝፃወቱ። ሕጂ ከዓ መሕብኢ ገይሮም ህዝቢ ትግራይ ክንፀል ድሎ። ከመይ ገይሩ ህዝቢ ትግራይ ተነፂሉ ክነብር? ኤርትራ የለን በየን። ሕልሚ ትግራይ እሱ እዩ። ዓንቀፅ 29 ንኤርትራ ሒዝካ እዩ ነይሩ። የለን። ሕልሚ ክንሳ ግን ኣይጥዕመኩም እዩ። መሳኺ እንታይ ገበርኩም? ኩሉ ግዜ ግን ክንፈልጦ ዘለና ኤርትራውያን፣ በዚ ረዚን ዕለት ኣነ ከመሓላልፎ መልእኽቲ ዘለኒ፣ ዝኾነ ትግራዋይ ልእላዊ ኤርትራ ዘይኣምን፣ ሰማእታት ኤርትራ ዘይኣምን፣ ታሪክ ኤርትራ ዘይኣምን፣ ንኩሉ ነዚኦም ደምሲሶም ናይ ሓሶት ታሪክ ክሰርሑ ብበዓል ገረኺዳንን በዓል ሙሉነህ ወርቂ ዝረኣኽሞ ብኡ ገይሮም ከስርሑ ለይትን ቀትርን እንዳሓድሩ እዮም። ቤተ መዘከር ናቶም ኩሉ ስእልታት ናይ ተጋደልትና ይመሊኡ ዘሎ። ታንክታት ናትና ኣብኡ ኣለዋ። ኣሳእል ናይ ስፍራ ጀጋኑ ኣሎ። ንህዝቢ ትግራይ ብኸምኡ እዮም ዘስዕቑ። ወፃእተኛታት ክመፁ ከሎ ከምዚ ተጋዲልና ደምፅያ። ትግራዋይ ካሜራ ዝበሃል ኣይነበሮን። ስዋኣቱ ከማን ከመዝግብ ፒሮ ኣይነበሮን ትግራዋይ። ሰነድ ዝበሃል የብሉ፣ ታሪክ ዝበሃል የብሉ፣ ውዕሎ ዝበሃል የብሉ፣ ግንባር ዝበሃል የብሉ። ደፍረሶ ግንባር የለ፣ ድሰዓሮ ግንባር የለ። እታ ድኸፈአት ናይ ሽረ እያ ነይራ። ትንፋስ ናይ ትግራዋይ ብመን ድሒና ግን ኣብ ታሪክ ኣለኩም ስንዱ። ሕጂ ትግራዋይ በይነይ ሰሪሐ ታሪክ ሰሪሐ ገለ መለ ቁማሉ እንትኳን በይኑ ታሪክ ኣይሰርሕን። ምክንያቱ ኣፀቢቕና ንፋለጥ። እንታይ እዩ ግብሮም እንተሒልካ ናቶም ቀዳማይ ስራሓ እከይ ግብሪ እዩ። ፈተውትኻ መሲሎም ኣሕዋትካ መሲሎም ይቐርቡኻ፣ እከይ ግብሪ እዩ። ጉድጓድ ግን ይኩዕቱልካ እዮም። ትግራዋይ ንክትፈልጦ ብደቂቕ ኢሉ ኤርትራዊ እየ ዝዛረብ። ብጉድጓድ ትሕሉካ ፈታዊ መሲሎም። ሓውና እንዲ፣ ሓውና እንዲዮም ስሩሓት እንዲና ወሊድና ተዋሊድና። ኣበይ ነይሮም 98? ኣበይ ነይሮም 99? ኣበይ ነይሮም 2000? ኣበይ ነይሮም 2001? ኣበይ ነይሮም ኤርትራ ክትእገድ ኣብ ዋይት ሃውስን ኣብ ውድብ ሕቡራትን ሃገራትን ከይዶም ደው ኢሎም ንኤርትራ ክእግዱ ብኣፋ ክለጉሙ? ኣበይ ነይሮም? ኣበይ ነይሮም ሁማን ትራፊኪንግ ክብሉ? እዚ ኩሉ ማዓስከራት ናይ ትግራይ ኤርትራውያን መንእሰያት ክእክቡ ኣበይ ነይሮም? ዳ ትሕውነት ቤን ኣሎ። ዝሞተንካ ናብኡ ይቅበርን እዩ ክገርመኩም። ኣብኡ ኣይቅበርን እዩ ብጣዕሚ። ገንዘብ ብዶላር ተኸፊልዎ እዩ ዝቕበር ኣብቲ ማዓስከር። ኣብ ዝኾነ ትግራዋይ መይቱ ቦታ ኣይቅበርን እዩ ኤርትራዊ። ሰነድ ብታሪክ ዝሓዝናዮ እዩ። ምናልባት ግን ኤርትራዊ ሓደ ሓደ ክልተ ግዜ ኣለኹም ዕሽው ድበልኩም፣ ዓሻ ኤርትራዊ እኳ ሪአ ይፈልጥን እየ፣ ሰነፍ ድበልኩም፣ ሰነፍ ኤርትራዊ እውን ሪአ ይፈልጥን እየ፣ ሎቕማፅ ኤርትራዊ እውን ሪአ ይፈልጥን እየ። ግን ሎቕመጥመጥ ትብሉ ከ ኣለኹም ገሊኦም። ሎቕማፅ ኤርትራዊ የለን። ወዲ ሰብ ሰብ ከብሎ ዝኽእል መትከል እዩ፣ ዕላሙ እዩ፣ ስነ ሓሳብ እዩ። ክልተ ግዜ ሰብ ኣይውለድን እዩ ክገርመኩም። ክልተ ግዜ ሰብ ኣይትሰርሖን ኢኻ፣ ኣይትሰርሖን ኢኻ ዋላ ክትሰርሖ ዘለካ። ሰብ ሓደ ግዜ እዩ ዝውለድ። እቲ ሰብ ሓደ ሙሉእ ክኸውን እንተኮይኑ ግን ክብርታቱ ምስ ዝዕቅብ ጥራይ፣ ኣብ ክብርታቱ ምስ ዝኣምን ጥራይ፣ ንክብርታቱ ዋጋ ምስ ዝኸፍል ጥራይ፣ መንነቱን ታሪኹን ምስ ዝዕቅብ ጥራይ። ካብኡ ሓለፈ ተረፈ ስኢልካ እዚ ምእንቲ ዶላር ክንደይ በሊዕኻ ገለ ክትልምን ክሻ ሒዝኩም ትልምኑ ኣብዚ ሶሻል ሚድያ፣ ገለ ለቆታ ሒዝኩም ትልምኑ ከምዚ ናይ ትግራይ፣ ገለ ለቆታ ሒዝኩም ትሕሱ፣ ገለ ዘይግበር ነገር ትገብሩ፣ ገለ ክልተ ሰለስተ ፌስቡክ ኣውፂኹም ንሃገራውያን ክተጥቅዑ ለይትን ቀትርን ትጎዩ። እዚ ሃገራውነት ኣይኮነን፣ እዚ ኤርትራውነት እውን ኣይኮነን። ክንፈልጦ ንሕና ኩሉ ግዜ ፈታውናን ፀላኢናን ክንፈልጥ። ቀዳማይ ኣብ ዓለም ፀላኢ ህዝቢ ኤርትራ ትግራዋይ፣ ትግራወይቲ ደድ ወለደቶ ዘርኢ ትግራዋይ ዘሎ። እዚ ቀዳማይ ፀላኢ ህዝቢ ኤርትራ። ሽኽ በሎ፣ ቀሺ በሎ፣ ካልእ በሎ፣ ፀላኢ ህዝቢ ኤርትራ ልክዕ ተመን ጌርና ክንወስዶ ኣለና። እዚ ወለዶ እዚ፣ እዚ ናትና ምስና ጥራይ። ኣብዚ ሶሻል ሚድያ እንታይ ገብሩ ምሸምሸት ኣብዚ 20 ሰነ፣ ኣብ 20 ጉንበት ለይትን ቀትርን ንዓና ከይንሕጎስ ነቶም ዝረኣኹሞም ዓበይቲ ተበገስ ተባሂሉ ናይ ሓደ 100,000 ብር፣ 200,000 ብር፣ 300,000 ብር ሒዝካ ኣብዚ፣ ስሩ ኣይቲ ኢና እኮ፣ ስሩ ምሁራት ኢና፣ ኣብ ጃፓን ተማሃሩ እኒኦና፣ ስሩ ኣብ ቻይና 15። ኣታ ገብሮ ሄድዎ ሎሚ ስሩ መዝዓሻ ሓሰና ይፅኒኦ ንብረትካ ኣዳሊኻ። እዚ ድቲ ናትኩም ሓማሴናይ ኣብ ሓንጎልኩም ኣትዩ ይብፅብፀኩም እምበር ንሓማሴናይ ክትብፅብፁ ዓቕሚ ዘይብልኩም ተጋሩ። ሓማሴናይ ትድቅስሉ ይፈልጥ እምበር መደቀሲ ሓማሴናይ ትፈልጡ እዮም ሰብ። ዘርኢ ትግራዋይ ንሓማሴናይ ክስዕር እየ፣ ዘርኢ ትግራዋይ ንሓማሴናይ ክብትን እየ። እንታይ ዓቕሚ ኣለዎ? መን ኢኻ ሓማሴናይ? ኩሉ ህዝቢ ኤርትራ። ከምቲ ናትኩም ፍልልይ የብልና። ንሕና ብሓማሴን ዝፅዋዕ መሬት ኤርትራ ትብልዎ ስኹም ግን ኩሉ ህዝቢ ኤርትራ። ንሓንጎል ኤርትራዊ ትግራዋይ መፂኡ ኣይብስብሶን እዩ። መሕደርን ስነ ሓሳብ ህዝባዊ ግንባርን ህዝቢ ኤርትራን ከዓ ትግራዋይ ኣይፈልጥን። ሓደ ክልተ ዓሸሹ ሎቕመፅመፅ ዝብሉ ተረኸብኩም ኩሉ ህዝቢ ኤርትራ ከምኡ መስለኩም ኾ። ብመትከል ኣብዚ ገዛና ናትና ድካታተሉ ኣብዚ መደብና መደብ ደቂ ሓደ ልቢ ብመትከል ሓደ እኳ እንኮ ሓደ ንዓኹም ውሽለኽለኽ ዝብል ኣይትረኽቡን። ነቲ ናትኩም ዝመስል እውን ደሊኹም ኣይትረኽቡን ተጋሩ። ስለምንታይ ኤርትራዊ ክበሃል ከሎ ሕቡን ብኣፍ ልቡ ኤርትራዊ እምበሪ ብይምሰል ኢሉ ኤርትራዊ ዝበሃል የለን። ምሽ ከምቲ ናትኩም ብይምሰል ትግራዋይ መንነት ተኹርዕ እኒአኒ፣ ተኹርዕ መንነት እኮ እኒአኒ፣ ብመንነትና እኮ ኢና ንቕተል ኣለና፣ ብመንነትና እኮ ኢና ካብ ዩኒቨርሲቲ ንስጎግ ኣለና። ሕዚ እኮ ስሩ ኣብ መንነት እዩ መጥቃዕቲ ተዋፊሮም። ትግራዋይ ክትቅተል ኢኻ፣ ክትሕረድ ኢኻ፣ ክትቁረፅ ኢኻ፣ ብሓዊ እውን ክትቃፀል ኢኻ። ኢድካ እዩ። ፍተዋ ፅልኣያ ኣብ ልዕሊ ትግራይ ዘንፃላሉ ዘሎ ፃልማትን ኣብ ልዕሊ ትግራይ ዘንፃላሉ ዘሎ ሓውን ትግራዋይ ጥራይ እዩ ዝስሕኖ። ዋላ ማንም ተሓታቲ ኸ ኣይኮነን። ባዕሎም ዝዘርእዎ፣ ባዕሎም ዘንጠልጠልዎ፣ ባዕሎም ከዓ ክዓፅዎ እዮም። ዓብዪ በሎ፣ ንእሽተይ በሎ፣ ሽኽ ይበሎ፣ ኣብ ትግራይ ዘንፃላሉ ዘሎ እዚ ጸልማት እዚ ከዓ ትግራዋይ ጥራይ ዝስሕኖ። ኢዱ እዩ። 27 ዓመት ንኣምሓራይ ብክሳዱ ቆሪፁ፣ ኣድጊ እንዳበለ መሬቱ ዘሚቱ፣ መሬቱ ሸይጡ፣ እዚ ኩሉ መሬት ዋልቃይት ጸገዴ ኣብ ዓድዋ ዝዓበያ ጨቃዊት ደማሙን መሬት ጸገዴ ናትናይ እንዳበልካ፣ ንዋልቀታይ እንዳቀተልካ፣ ንዋልቀታይ እንዳረሸንካ፣ ንዋልቀታይ ዘርኡ እንዳጥፋእካ፣ እዚኦም ሰራማት ዘርእዮም ናይ ዘርኢ ኤርትራዊ ኣለዎም እንዳልካ እናቀተልካ ንዋልቀታይ፣ እዚ ኣብ ልዕሊ ዝኾነ ኣርማጭሆ ጸገዴ ዝተኻየደ ብደቂቕ ከዓ ንፈልጦ ተጋሩ። መበቆል ኤርትራዊ እንተለዎም ብጅግንነቶም ጀጋንዮም። ተመልከተለይ ሰብ ድዩ ወሊዱ ትግራዋይ ድብሉካ እሳቶም። ትግራዋይ ሰብ ኣይኮነን ኣብ ቅድሚ ዋልቀታይ። ሓቂ ብርግጽ ትግራዋይ ከዓ ሰብ ኣይኮነን። እታ ኩላ ትሪኦም ኣርማጭሆ ጸገዴ ከይዱ ዓዲ ገሾ ብምልኡ ከይዱ ረኣይዎ። መን እዩ ዋንኡ? መን ከሎ ሕጂ? እዘን ኣብኡ ዘለዋ ደማሙ ናይ ትግራይ እንታይ ክገብራ እየን መፅአን? እዘን ኣብኡ ዘለዋ ጨቃዊት ዝፈርያ ተጋሩ እንታይ ክገብራ እየን መፅአን? ኣበይ ኣለዉ ደቀባት ከ? ደቀባት ሓደ ዘርኢ ተሎ እኹል እዩ። ሓንቲ ጣፍ እንድሕር ኣብ ግራት ዘሪእኻያ 1000 ትኸውን እያ። ሓደ ዋልቀታይ እንተሎ ን1000 ተጋሩ ኸውን እዩ። ትምክሕቲ ዘይኮነ ተመልከተለይ እንዳበለ ሕጂ ብምርሻን ትግራዋይ ግን ኣብ መሬት ዋልቃይት ክነብር ኢሉ ከይሓስብ ዓሻ ደንቆረ። ጀጋን እዮም ኣቦታቶም፣ ሰብ ስረ እዮም ኣቦታቶም። ሃገሮም ዝሕሉ፣ ሃገሮም ዘድሕኑ እዮም። ኣምሓራይ፣ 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 ኣምሓራይ። ብኸምኡ ግን ጌርኩም ኣይኮንኩን። ዝቐተልኩሞ ዋልቀታይ ክቐትለኩም እዩ፣ ዝሓረድኩሞ ክሓርደኩም እዩ። ሕነ ብኡ ከይፈድየ ድቅስ ዋልቀታይ ካ የለን። በዛ ኣጋጣሚ ኩላኹም ኣብ ኣርማጭሆ ጸገዴ ኣለኻ ትግራዋይ፣ መሕደሪኻ ክትፍሕር ኣለካ፣ መእተዊኻ ጥራሕ ክትፍሕር ዘለካ። ኣይገድፉኹምን እዮም ስለ ዘይገደፍኩሞም፣ ኣይምሕርኹምን እዮም ስለ ዘይመሓርኩሞም። መስዋእቲ ከፊሎም ግን ዓዲ ኣምሓራ ትገብርሉ ናይ ሕቶ ምልክት ግዜ ጥራይ፣ ናይ ግዜ ምልክት ጥራይ። መሬት እናሸጠ እዚ ስርዓት ትግራይ ንህዝቢ ትግራይ ኣብ ዘይወፅእ ዓዘቕቲ እዩ። ጎቦ ሰርቕ ናትና ይብል፣ ግራት ሰርቕ ናትና ይብል። ትግራዋይ ቀንዲ ዕላማ ጸላኢ ትግራዋይ ከዓ ትግራዋይ ጥራይ። ገረብ ብሓኽላ ዝበሃል ካ እዚ። ተጋሩ ብተጋሩ እዮም ዝጠፍኡ ዘለዉ። ተጋሩ ብተጋሩ እዮም ዝጽልኡ ዘለዉ። ተጋሩ ብተጋሩ እዮም ዝሕረዱ ዘለዉ። ድሕር ሪኢኹሞ ኮንኩም ካብ ዩኒቨርሲቲ ተሰጒጉናስ ናብኡ ተመለሱ ብሉና። ዳግማይ ክንሕረድ ብሱር ኣካይዳ ኣይኮነ፣ እዚ ዲሞክራሲ ኣይኮነን። ስሩት መንግስቲ እኒአ ድዩ? መንግስቲ ዝበሃል ኣብ ትግራይ ኣሎ ድዩ? ትግራዋይ ዓምያን መንግስቲ ዝበሃል ኣብ ትግራይ የለን። ምምሕዳር ጥራይ። ገንዘብ ስለ ዘሎ መንግስቲ ዝመስሎ ሰብ ኣሎ። ዋላ ታንክ እንተለኩም፣ ዋላ ኣርቢጂ እንተለኩም፣ ዋላ ዶላራት እንተለኩም መንግስቲ ዝበሃል ግን ኣብ ትግራይ የለን። ባዕልኻ መንግስቲ ኣይእወጅን። ብውሕዱ 50 ሃገራት ክትእውጃልካ ክትፍርማልካ ኣለወን መንግስቲ ክትከውን። ፌደራል ኢትዮጵያ እዎ መንግስቲ ኮነ ኢሉ እንተዘይፈሪምልኩም ከዓ መንግስቲ ክኸውን የሉ ትግራዋይ ባዕሉ መንግስቲ ድኸውን። ትግራዋይ ዲሓንኽ ድሙስ ገረ ማርያም ሽሙ ዲሓንኽ ትግራዋይስ ባዕሉ መንግስቲ ኮይኑ መንግስቲ መንነት ቅድም ምፍለጦ ትግራዋይ መንነት እንታይ እዩ? መንነት ናይ ሓንቲ ሃገር እምበር ናይ ሓንቲ ዞባ የለን። ናይ ሓንቲ ክልል መንነት ዝበሃል የለን። ትግራዋይ ፈሊኻ ክትፈልጦ፣ ንትግራዋይ ክተምህር ግን 150 ዓመት ብሕጂ ይወስደሉ። ዝኾነ ኣብ ዓለም ኣብ 21 ክፍለ ዘመን 150 ዓመት ወስደላ ትግራዋይ ማዕረ ዘን ከባቢኣ ክትበፅሕ ማለት ናይ ዘርኢ ትግራይ ዘሎ። ዘርኢ ኣምሓራ ብሩኽ እዩ ነብሱ፣ ዋላ ቃንጫ በሊዑ ተደሪሩ ዝሓድር ብሩኽ ዘርኢ እዩ። እቲ መሬት ኣለዎም ኣምሓር ደሓን እዩ። መሬቶም ከዓ ብሩኽ እዩ። እቶም ኦሮሞ ብተፈጥሮም ሃብታማት እዮም። ዝተረግመ ኣብ ክልል ናይ ኢትዮጵያ ትግራዋይ ዘሪእኻ እኽሊ ትወቅል፣ ኩዒትካ ማይ ትወቅል። እቲ ነታዕ ዝነበረ ከማን እዚ ከባቢ ናይ ባድመ ገለመለ መዓት ነታዕ ነይሩ። ደሊኻ ማይ ኩዒትካ ኣይትረኽበሉን ሕጂ። ደሊኻስ ኣይትረኽበሉን ማይ ኩዒትካ። ምክንያቱ ዘርኢ ትግራዋይ ዘለዎ ብትሕቲ መሬት ዘሎ ማይ ደንቅጽ እቲ ዝገርመኩም። ግብሮም ከምዚኦም ኣኽየ ዘለዉ ንእግዚኣብሔር ነዚኦም ምስ ረገመ ንኻልእ ኣይረገመን። ክፉኣት ኣብ ዓለም ክፈጥር ከሎ ከዓ ንተጋሩ ጥራሕ ፈጢሩ። እዚ ሓቀኛ ታሪክ እየ ዝነግረኩም ዘለኹ። ንምንታይ እዚ ፅልኢ ገለ መለ ከይመስለኩም፣ እቲ ሪያሊቲ ታሪክ ናይ ትግራይ እየ ዝነግረኩም ዘለኹ። እቲ ሓቀኛ ዝኾነ ታሪክን ህይወትን ናይ ትግራይ እዚ። እዚ ኩሉ እዚ ትግራይ እዚ ዝሰርቆ ዘሎ፣ እዚ ናርማጭሆ ፀገዴ፣ እዚ ከምዚ ዶ፣ እዚ ከምዚ ዶ፣ እዚ ከምዚ ዶ፣ እዚ ባድመ ናትና እዩ ዶ ዝብል እንዳሊሎ ምላሽ መሬት ኤርትራ። መንግስቲ ኤርትራ ምናልባት በዚ ናይዚ ካርታ እዚ ገለ መለ ኢሉ ሸለል ተዘይልዎ ዋጋ ዝኸፈልናሉ ኤርትራውያን ኣለና። ዋጋ ተጋድሎ ሓርነት ኤርትራ ስጋዕ እንዳሊሎ ምላሽ ዋጋ ከፊሉ ኣሎ። ዋጋ ከፊሉ ኣሎ። ከምዚ ናትኩም ግን ገባቲ ኣይኮነን መንግስቲ ኤርትራ። በቲ ሓቀኛ ኢንተርናሽናል ዝነበረ ኣብቲ ናይ መወዳእታ ኤዲት ዝተገብረ ካርታ ብኡ ክንከይድ ኢና ኢሉ ስቕ ኢሉ ተቐቢሉ። ኣነ ከም ኣነ ግን ኣይምስተቐበልኩን። መርከብ ዝወደቑ ኣለዉ። ስጋብ እንዳሊሎ ምላሽ መዓስከር ኤርትራውያን፣ ኩሉ ትኡ ዘሎ ዓድታት ሽም ኤርትራውያን። ካብ ቢያራ ኣትሒዝኩም ጀሚርኩም። ቢያራ፣ ባድመ፣ እዚ ኩሉ፣ እዚ ኩሉ ዘንበበንጊል ዶ፣ እዚ ኩሉ ኣብኡ ዘሎ ኩሉ ኪዱ ስጋብ ዓዲ ዋዕላ ዲኹም ትብልዎ ሕረት ብምሉእ እዚ ስም ኤርትራውያን። ጨርሒ፣ እምባሳባጊዕ፣ ኩሉ እዚ ናይ ኤሪትራውያን ስፍራ፣ ናይ ኤሪትራውያን ርስቲ። ኣበይ ነይርኩም ተጋሩ? እዚ የለም፣ ኣይነበርኩምን። እንታይ ዓይነት እዩ ነይሩ? ዱር ስለ ዝነበረ ዝጥሕሶ ኸዓ ኤርትራዊት ኣደ ዝወለደቶ ጥራሕ። ኩሎም ኣቦታትና ሰብ ብረት እዮም። ስኽፍ ክብለኩም ብኡ ገይሮም እዮም ወያነ ንሜዳ ክወፁ ከለዉ። በቲ ናይ ገባር ብረት ገይሮም ኮይኖም። መንግስቲ ኣኺልና ኢና ብረትኩም ሃቡና፣ ብስሩ ሕዝማ መንግስቲ ኣውርዱ በዛኹም ሃቡና እንዳልካ ገዛ ገዛ ደንበ ደንበ ብረት ኣቦታትና ለሚኖም እዮም ወሲዶም። ብብረት ኣቦታትና ስጋዕ ሕጂ ምልሻ ናቶም ኣሎ፣ ጓንዴ ዝበሃል ብረት። ኣፈ ድስቲ ዶ ገለ መለ ስጋዕ ሕጂ ተጋሩ ንዑ ሒዞም ኣለዉ። ናይ ኤርትራውያን። ትግራዋይ ጠስጣስ ዓጋመ ግን በጀካ ኣብ እከይ ግብሪ ኣብ ካልእ ሓይሊ የብሉ፣ ኣብ ካልእ ዓቕሚ የብሉ። ዋላ ኣብዚ ሶሻል ሚድያ ኣብዚ ናይ ናትና ሰላም ዝኸልኡና ዘለዉ እሳቶም እዮም። ስለምንታይ ካልኣይ ግዜ ኣትየ ሕጂ? ስለምንታይ እዩ እንድሕር ኢልኩም ሕጂ ኩሉ ግዜ እቲ ትግራዋይ ክብገስ ከሎ ጓርድያ እንድሕር ዘይወፀ እንታይ ኣሎ? ሕጂ እቲ ኣሃዱ ትጥቃዕ ማለት እዩ። እዚ ገዛ ናትና ፍተዎ ፅልእዎ ብሚኒስትሪ ምክልኻል ይሕሎ። ፍተዎ ፅልእዎ ተጋሩ። ስጋዕ ኣፍንጫኹም ዋላ ወሓጥዎ ዋላ ዕረ ጣዕምኩም ኣለዎ። ኣብዚ ሓለውቲ ወስ ዝብል ትግራዋይ ኣብዚ ዓቕሚ ዘለዎ የለን። ትግራዋይ ኣብዚ ድፋዕ ዝኣትዩ ሰብ ቀቲሉ ወይ ከዓ ሰብ ሳዕሲዑ ዝኸይድ የለን። እንተመፅኡ ተቓፂሉ ሓሪሩ ጥራይ ይኸይድ። ቁልቁል ኣፉ ከዓ ተደፊኡ ይኸይድ። ስለምንታይ እንተ ደኣ ኢልና ኤሪትራዊ ሜድያ ስለ ዝኾነ፣ ሃገራዊ ሜድያ ኸ ፍተዉ ፅልኡ ከምዚ ጠርቆሽቆሽ ንንግዲ ንሳዕስዒት ኢሉ ዝተኸፍተ ሜድያ ኣይኮነን። ሕጂ እውን በፍንጫኹም ክትስርሰሩ ኣለኩም። ሃገራዊ ሜድያ እዩ፣ ፈጻሚ እምበር ጀማሪ ኸ ኣይኮነን። ስጋዕታ መወዳእታ ዕላማ በዚኣ ግንባረይ ስጋዕ ድፍእ ድብለላ ንሃገረይ ከዓ ይገድፎ ይሄነግ ኢልኩም ትሓስቡ ተለኹም ተጋሩ ዓሽሹ ጥራይ ኢኹም። ንትግራዋይ ከይበተንኩ ከም ዘርኢ ዳይናሶር ከየፅነትኩ ኣነ ኣይገድፎን እየ ሶሻል ሚድያ። ፍተዎ ፅልኡ። ምሽ ካብ ኣዲስ ኣበባ ወሪድኩም ኣዝሊቕኩም ኣብኡ ኣለኹም። ገና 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 እታ ዳሓልማ ኣላ ሓንቲ ጠቕላላ ብትን ክትብሉ ኣለኩም ዘርኢ ትግራይ። እዚ እቲ ናተይ ዕላማ። ፈጻሚ ኸ እየ ክገርመኩም፣ ጀማሪ ከይመስለኩም። ትግራይ ተበቲና በበይና በብ800 ክርኢ ኣለኒ። እዎ ርእየያ ኣለኹ ሕጂ። ናይ ሰዓታትን ናይ ሕቶ ናይ ግዜ ጥራይ እዩ። ትግራዋይ ኣብ 360 ዓንኬል ተኸቢቡ ኣሎ። እዚ እቲ ናይ ትግራይ ጥፍኣት። ትበልዒ የብልኪ ብሰሜን፣ ትበልዒ የብልኪ ብደቡብ። ኣብኡ ኣለኪ ክንደይ መዓልቲ ደቂ ሃብታማ ትበልዑ፣ ትግራይ ግን ሞት ኣሎ ብጥሜት። እዚ እቲ ናይ ትግራይ። ሕጂ ስቕ ኢልካ እዚ ፈጣዕ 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 ድብሉ ተጋሩ ኢልኩም እዩ ኣቦና ስብሓት ኤፍሬም። ትፈልጡ ዲኹም? ናይዚ ኩሉ ኣብ ልዕሊ ህዝብና ዝወረደ ግፍዕን መከራን ትግራይ ብሰዓታን ብዕለታን ክትቁሕሞ እያ። እወ ክብርን ሞሳን ገባእ እዮም ኣቦታትና ጀጋኑ። ውላዶም ከ ኢና ንሕና፣ ወረስቶም ከ ኢና ንሕና፣ ተካእቶም ከ ኢና ንሕና። ስረ ኣቦታትና ንዓጥቕ እምበር ስረ ኣቦታትና ኣይነፍትሕን ኢና። ክትፈልጦ ደለካ ኩላኻ ትግራዋይ ካብ ኣራት ኪሎ መን ኣምፂካ ፍለጥ ቅድም። ርእሲ ኤርትራዊ እምበር ርእሲ ኣምሓራ ኣይኮነ፣ ርእሲ ኦሮሞ ኣይኮነ። ክትቁሕሞ እዩ ደለካ ትግራዋይ። ኣቦታትና ዝሰርሕዎ ታሪክ ንፈልጥ፣ ኣቦታትና ዝገብርዎ ታሪክ ከዓ ንፈልጥ። ወረስቲ ኣቦታትና ኸ ኢና። ስጋ ብህይወት ዘለና ኸ ትግራዋይ ዘርኢ ኣለካ ብኤርትራ ጠወር ኢልካ ክትነብር ኢልካ ከይትሓስብ። ሰላም እንተበሉኻ ሰላም ኣይትፈልጥ፣ ሕጊ ተበሉኻ ሕጊ ኣይትፈልጥ። ትግራዋይ ኩሉ ግዜ ኣንጻር ኢኻ ትኸይድ በዚ። ስለዚ ትግራዋይ ኩሉ ግዜ ከምቲ እስኻ ትሓልሞ፣ ኩሉ ግዜ ከምቲ እስኻ ትዓጽዶ ናይ ጥፍኣት ምልክት ቀዳማይ ደሓንጸጸት ትግራዋይ እዩ። ትግራዋይ ከዓ ብትግራዋይ እዩ ዝጠፍእ፣ ብኻልእ ዝጠፍእ የለን። ዘርኢ ትግራይ ከዓ ኩሉ ግዜ ባዕሉ እዩ፣ ባዕሉ ወቅል፣ ባዕሉ ከዓ ጠፍእ፣ ይሓርር ሰዓት ምስ ኣኸለ። ስለዚ እንታይ እዩ ከምዚ ጽግዕተኛ ኣብ ገረብ ዝወቅል ኣሎ፣ ገለ ግራብ ጽግዕተኛ ዝበሃል ትግራዋይ ከምኡ እዩ ኣብ ኢትዮጵያ። ሕጂ ኣምሓራይ ጸላኢና፣ ኦሮሞ ጸላኢና፣ ኤርትራ ጸላኢና እንዳበሉ ጉስጉስ ኣሎ። ሕጂ ሽዱሽተ መዓስከር ድዮም ገለ፣ ጨርቂ ለላታ፣ ጨርቂ ለይብላ፣ ጨርቂ ለላታ፣ ስሩ ከምዚ ግበራ፣ ሓፋፍሎ ክዳንካ፣ ሓፋፍሎ እግርኻ፣ ከምዚ ግበሮ፣ ሕዚ ከምዚ እዩ፣ ሻዕብያ መፅና ኣሎ፣ ምድላዋት ምጥንኻራት ክቕይር ኣሎ። መን ኢኻ ተጠናኽር? ጠንክር ኣይትጠንክር፣ 110 ሚልዮን ዘይኮነት ዓለም ብምልእታ ንኤርትራዊ ትስዕር የለን። ኣብ 21 ክፍለ ዘመን ክብርን ሞሳን ዝገባእ እዮም ሰማእታትና። ተዓወትቲ ናይ ፖለቲካ ኸይና ሕና። ዘሰክፈና ነገር ዘይኮነ ኣፍ ልብና መነፊዕና። ክብርን ሞሳን ዝገባእ እዩ ህዝባዊ ግንባርካ። ኣቦታትና ኣርካናት ገድሊ ርእሶም ተቐሊጡ ፖለቲካ ዝሰርሕዎ ግን ዓለም ኣይትፈልጦን እዩ። ምስጢር ዓለም ንሕና ንፈልጥ፣ ዓለም ግን ምስጢርና ኣይትፈልጦን እዩ። ታሪኽ ዓለም ንፈልጥ፣ ታሪኽና ግን ዓለም ኣይትፈልጦን እዩ። ታሪኽና ዓቀብቲ ባዕልና ኢና፣ ኣብ ልብና ኩሉ መዝገብና። ሰብ ነናታ ምስጢር ኣቐሚጣ ምስጢር ኤርትራ ክትፈልጥ፣ ኮስተር ኣበ ኸይዱ፣ ኮስተር ኣበ ኸይዳ፣ ደሃዩ ድየለ፣ ደሃዩ ከምኡ ኣይኮነን። የለን። ሓለይቲ ክትመስሉ ብዛዕባ ጀነራል ዶ፣ ብዛዕባ ገለ ዶ፣ ብዛዕባ ገለ ዶ፣ ባዕሉ ዝመሃረና ሕጊ ኣለሱ። ባዕሉ ዝመሃረና ኣብ ሓንጎልና። ምስጢር ምውፃእ የለን። ኣበይ ኣሎ፣ እንታይ ኣሎ፣ እንታይ ይምልከተኩም? ለቕለቕቲ ሓምሊ። ኣበይ ኣሎ፣ እንታይ ይምልከተኩም? ንተጋሩ፣ ንዘርኢ ትግራይ ዘለኩም። ኣባና ክፍጠር ዝኽእል ሓይሊ፣ ዝኾነ ይኹን ሓይሊ ልዕሊ ኤርትራዊ ሓይሊ ዝፈጥሮ የለን። ከዳኽም ዝኽእል ሓይሊ ኸዓ ዝኾነ ይኹን ከዓ ሰብ የለን። ዋላ ኤርትራዊ እየ፣ ኣነ ዕሱብ እየ፣ ኣነ ሎቕማፅ እየ፣ ኣነ በላዒ እየ እንተበለ፣ ሎቕሞፅሞፅ ኢሉ ተሎቕሚፁ ተርፍ ተዘይኮይኑ፣ ንኽብርን ንጅግንነትን ህዝባዊ ግንባር ክብትን ዝኽእል ሓይሊ ኣሜሪካ እውን ተሓያል ኣይትብትና። ኣሜሪካ መፅያ ኣብ ኤርትራ ትሰግድ፣ ኣብራኻ ተሓምሽሻ ሓሞት ኣፈሲሳ እምበር ኤርትራ ኮይዱ ኣይሰግድን እዩ ኣብ ኣሜሪካ። ኣብ ታሪኽና ስኑድ እዩ፣ ሕጂ እውን ከምኡ እዩ ኣብ ታሪኽና ኣሎ። ከምቲ እሱ ዝብሎ ክቡር ፕሬዚደንት ሃገር ኤርትራ፣ ኩለን መፅየን ኣብ ገዛና ክንብርከኻ እየን ኢሉ። ኩላ ተንበርኪኻ ኣብ ኤርትራ። ዘሰክፈና ነገር የለን። ኣቦታትና ግን ሕልፊ ዘለዎም ሃዋርያ እዮም። ከም ኣቦታትና ክንከውን ግን ነፍሲ ወከፍ ኤርትራዊ በዚ ኣጋጣሚ ኣለዋባእና። ውርሻ ኣቦታትካ መልሓስ ኣይኮነን። ውርሻ ኣቦታትካ ትብዓት ሓትት እዩ። ተወፋይነት ሓትት እዩ። ጅግንነት ሓትት እዩ። ሎቕመፅመፅ ኣይኮነን ዝሓትት ውርሻ ኣቦታትካ። ዝኾነ ጓል ይኹን ወዲ ኤርትራዊ ውርሻ ኣቦታቱ ክወርስ ኣለዎ። ብሎቕመፅመፅ ብፈገርገር ግን ኣይኮነን። ረብሓ ኣይኮነን። እንታይ ዳ? እታ እንኮ ምርጫ ውርሻ ኣቦታትካ፣ ሕድሪ ሰማእታትካ ክተኽብር ትኾንካ ብተግባር። ሰማእታትና ከምኡ ኣይኮነን። ሰማእታትና ከምኡ ይበሉ። ኢሎም ኣይኮነን ኣቦታትና ኣፅኒሖሞ። ሕነ እናፈደዩ፣ ሕነ ሰማእታቶም እናፈደዩ፣ ስድራ ሰማእታቶም እናኣለዩ እዮም ኣብዚ በፂሖም። ጓል እሰያስን ጓል ስውን ሓደ እዩ ህይወተን ኣብ ኤርትራ። ሓሳብ ዝብለ እንተሎ ኣነ ማይክ ክበኽል እዩ። ጓል ስብሓትን ጓል ስውእን ሓደ እዩ ህይወቶም። ሓሳብ ተይሉ ማይክ ክበኽል እዩ። ብታኒካ ኣቦታቶም ገይሮም ዝነብሩ እዮም መራሕትና። ዘኹርዕ ታሪክ ዘለዎም እዮም ኣቦታትና። ናቶም ክንወርስ ከ ኣለና። ሎቕመፅመፅ ኣይባህሪኦምን፣ ስስዕቲ ኣይባህሪኦምን። ንመስዋእቲ እዮም ዝስስዑ ሰብ፣ ንኸርተት እዮም ዝስስዑ ሳቶም። ስለዚ ነዚ ታሪክ እዚ በቲና ትግራይ ካልእ ታሪክ ዝሰርሕ ኣብ ኤርትራ፣ ኣብ ልእሲ ኤርትራዊ ካልእ ክተበቁል መን? ንሕና ከነሕልፈኩም ዶ? ዓጋመ ቆማል ሓንጎላስ እንታይ እያ ክትገብር እያ? እንታይ እያ ክትገብር ዓጋመ? ሰማእታት ዝስውእማ፣ ንእሰያስ ኢሎም እዮም ተፈትዩ። እሰያስ ኢሉ ዝስዋእ ስሙ የለን። ንዓታትኩም እዮም ንመለስ ኢሎም ዝስውኡ። ዘይኮነ ዝሞቱ ማለት ወደ ንስልጣኖም ክብሉ፣ ንቀይሕ ባሕሪ ክብሉ፣ ንገለ ክብሉ፣ ንሶማሊ ክብሉ፣ ንገለ ክብሉ። 20,000 ኣብ ሓንቲ መዓልቲ ከፊልኩም ኣይናይናን እዮም ዘይበልኩሞም። እዚ ሩማ ብጨንኦም ከይልኩም ኢኹም ፈሊጥኩሞ። ባዕሉ ዝሓንፀፀ ፀሃየ ዝረኣኹሞ ነግናግ ርእሲ 20,000 ኣብ ሓደ መዓልቲ ከፊሉ ምስ መለስ ዝሓንፀፀ። ውግእ ግረማ ኸ ንዘክሮ፣ ትግራዋይ ግን ኣይዝክሮን እዩ ነዚ። ነዚ ውግእ ዝበዓሎም ሓንፂፆሞ ናይና ኣይኮኑን ኢሎም። ጠላም ትግራዋይ እወ፣ ንህዝብኻ ትጠልም። ኣበይ ኣለውና ደቅና ኢሉ ዝሓትት ግን ትግራዋይ የለን። እንተመሊስኩም ስንዓና ካልእ ነቲ ናትኩም ሕቶስ ናባና ንሓትት። ኣበይ ኣለዉ ደቅና? ኣበይ ኣለዉ ከምዚ ኣሎ? ኣብ ባሕሪ ኣለዉ። ዝኾነ ኤርትራዊ ከስምረሉ ዘሎ ባሕሪ ክመፅእ ከሎ ብድሌትን ብውልቅን መንግስቲ ኤርትራ ገዲድዎ ይወፅእ። ውልቃዊ ረብሑ ዋኒኑ ከመዓራሪ ጥራይ ይመፅእ። ካብ ዝሓለፈ ተረፈ ካልእ ሎቕመጥመጥ ፖለቲካ የለን። ሃገር ክደሊ ዝመፀ ሰብ የለ፣ ናፅነት ክደሊ ዝመፀ ሰብ የለ። ክትሕሱ ሓሲና ንንበር፣ እወ። ኩላህና ሓሰውቲ። መን ከ ሓቀኛ ኣሎ? ኢሳያስ ተጋሲስኒ፣ ስብሓት ተጋሲስኒ። ኣበይ ይፈልጥዎ? ገጾም እኳ ሪኢኹሞም ኣይትፈልጡን ብኣካል። ከምኡ እንዳልካ እንዲ እቲ ታሪክ ዝስራሕ ዘሎ እዚ። ቆራቢ ሰጋዲት ኢሳያስ ተጋሲስኒ፣ ስብሓት ተጋሲስኒ። እዚ ድዩ እቲ ታሪክ? እዚ ኤሪትራዊ ከምዚኦም ረሳሓት ዝኾኑ ዓሌት ኣብ ሓንጎልኩም ቁማል ክተኽሉ ትዃን ከፍርዩ ለይትን ቀትርን ዝብል ትግራዋይ ምዉት ናይ ምዉታን ረሲኣን ናይ ረሲኣን እዩ ኣብዚ ሰዓት እዚ ብፍላይ። ገንዘብ ዝሰርሕ ከይመስለኩም። ገንዘብ ሃይለ ስላሴ ምሰርሐ፣ ገንዘብ መንግስቱ ሃይለ ማርያም ምሰርሐ፣ ገንዘብ ኣሜሪካውያን ምዕራባውያን ከዓ ምሰርሐ። እዚ ኩሉ መንእሰይ መፂኡ መን ምውሎ? ሰሪሐ ዝበልዕ እስኪ ማይካ ትሓዝ፣ ክንደይ ካብ ሚእቲ? ኩሉ ቆሪቡ ለሚኑ ይኸይድ። ሕሉፍ ሕሉፍ እቲ ክልተ ሰለስተ ለመና፣ እቶም ከምኡ ኢልኩም ተዕገርግሩ። ሓሙስ ዶ ዓርቢ ዶ ቀዳም ዝሞተ ዓመተ ምህረት ዝሓለፈ ባኒ፣ ዓመተ ምህረት ዝሓለፈ ጓሓፍ ወዲ ጓሓፍ ኮሚደረ ኣራሪኻ ደቅኻ ተዕቢ ዘለኻ ኣብ ዲያስፖራ። እዚ ድዩ ታሪኽ? እዚ ድዩ ምዕባለ? ነዚ እንዳገበርካስ ኣብ ኤርትራ ለማኖ ኣለዉ፣ ኣብ ኤርትራ ድኻታት ኣለዉ። ኣብዚ እውን ለማናይ፣ ክልተ ለማናይ፣ ለማናይ ተደመሮ ለማና ትኾኑ ለማኖ። እዚ ኣብ ኤርትራ ዘሎ፣ ኣብ ዲያስፖራ ዘሎ። ኣብ ኤርትራ ግን ከምኡ የለን። እንታይ ኣለኸ? እዎ ድኽነት ኣለና። ድኽነት ናይ ሓንጎል ግን የብልና። ጣይታ ተለቂሓ ከማን ትሓድር እታ ትልመን ዘላ። ዝተኽበላ ከማን ትረክብ። ለሚንካ ኣብዚ ዝተኽበልካ፣ በዚኦም ብጃሶም ተዘይተረኾምልካ፣ ተጸሊልካ ትመውት ኣለኻ። ተበገስ ንዓድኻ ትብል ሰብ ኣየር ትኬት ትረክብ ሰብ የላን ኣብዚ። ሕጂ እዚ ኩሉ እዚ ኣብዚ መጺኻ ደይ ንስኻ ምምሳል ኤርትራዊ ኣስተውዕለሉ። በዚ ረዚን ዕለት እየ ደመሓላልፍ ዘለኹ። ኣነ ሕድሪ ሰማእታት ብለወባ ብግብሪ ምትግባር ደኣ እምበር ሓዚነን ቆዚመን ኣብ 20 ሰነ ኣይፈልጥን እየ። ኣደይ ካብ ትወልደኒ። ድሕዘኖ ዕለት እውን ኣይኮነን። ረዚን ዕለት እዩ፣ ፈልጥ እየ። ኤርትራዊት ኣደ ግድን እያ ክትነብዕ፣ ግን ንብዓታ ኩሉ ግዜ እንታይ እያ? ኤርትራዊት ኣደ ትሕበን እያ። ግን ኣይኮነን ዶ ከልቢ መይትዎ እካ ከማን ትበኪ ኢኻ። ግን ብሉፃን ሕርያን ኣደ 10 10 ድኸተት ኣይትነብዕን ማለት ኣይኮነን፣ ግን ንብዓታ ንብዓት ሓበን እዩ። ዝሓለፈ ርኢና ኢና፣ ሳልሳይ ወራር፣ ራብዓይ ወራር ኣዴታትና ናብቲ ግንባር ኣትየን ውግኣተን ደልዕላ ነይረን። ኣዴታትና ክዳውንቲ ናይ ውግኣተን ድሓፅባ ነይረን። ሕልፍ ዝበለ ታሪክ ኣለዋ ኤርትራዊት ኣደ። ብማህፀና መንነት ፍሒራ ዘውፀት እያ ኤርትራዊት ኣደ። እልል ትብለሎም ደቃ እምበር እይ ትብለሎም ደቂ የብላን ኤርትራዊት ኣደ። ዝኸፈለቶም ትፈልጥ ሳላ መሪሕነት ህዝባዊ ግንባር ግን ኣመስግኑ ከይትርስዑ። እዚ መሪሕነት ህዝባዊ ግንባር ክምስገን ዝግብኦ እዩ። ህዝባዊ ግንባር ዲሞክራስን ፍትሕን ክምስገን ዝግብኦ ውድብ እዩ። ክምስገን ዝግብኦ መንግስቲ እዩ። ሕድሪ ሰማእታቱ ዘይጠልም፣ ህዝቡ ፋሕፋሕ ከይብል ለይትን ቀትርን ሓድሽ ካርታ ሰሪሑ ደናብር ዘሎ ህዝቢ መንግስቲ እዩ። ኣብዚ ሎቕመፅመፅ ንብል ዘለና ሰባት ግን ሎቕመፅመፅ ኣይትበሉ። ብፍላይ እዞም ምስ ወያነ ለኻዕኻዕ ሎቕመፅመፅ ትብሉ፣ ኣብዚ ገለገለ ፅሑፋት ተውርዱ፣ ገለ ኣብ ዩቱብ ተውርዱ፣ ህግደፍ መንደፍ ዶ፣ ህግደፍ ኣውፂና ዶ፣ ኣብ ባሕሪ ዶ ወዲ ስዉእ ከይዱ፣ ወዲ ስዉእ ከይዱ ንባሕሪ ዝበሎ ሰብ የለን። ወዲ ስዉእ ከይዱ ንባሕሪ ዝበሎ የለ፣ ዋላ ወዲ ጀነራል ኪድ ዝበሎ ንባሕሪ የለ። ውልቃዊ ረብሕኡ ክሃሪ ከይዱ፣ እወ፣ ንወዲ ስዉእ ክሓልፍ ሙሉእ ለይቲ ዋርድያ ይሓድር እዩ መንግስቲ። ወዲ ስዉእ ግን ክብሪ ኣለዎ ኣብ ኤርትራ። ተገደደ፣ ተገደደ፣ ናይ ሓርበኛት ናይ ኣቦኡን ናይ ኣዲኡን ከማን ተዋሂቡ። ተገደደ 500 ንወርሒ ከማን ወሃብ። እዚ እቲ ስድራ ስዉኣት ዝበሃል ኣብ ኤርትራ። ካብዛ ሓለፈ ተረፈ ንስዉኣት ልዕሊ ህዝባዊ ግንባር ዘኽብር፣ ንስዉኣት ሕድሮም ዘይጠልም ልዕሊ ህዝባዊ ግንባር ኣሎ ዝብለኒ ሰብ ሎቕማፅ ሓሳዊ ሰራቒ ወዲ ደደቢት ጥራይ እየ ድብሎ ኣነ። እዚኦም እዮም ኣቦታትና፣ ኪዱ እንዳ ኣቦታትና። መስተይ ማይ ታኒካ ጥዑይ ኣይትረኽብሎምን፣ ብኬሪ ትረኽብሎምን። ገንዘብ ሰማእታት፣ ገንዘብ ሕድሪ ሰማእታት ከምዚ መሸቀጢ ከይትገብሩ። በዚ ረዚን ዕለት ኣነ ኩሉ ግዜ ምናልባት ግጥሚ እንተለኩም በዛ ኣጋጣሚ ግጥሚ ክህበኩም እኽእል እየ። እቲ ናብዚኦም ዝእተወኒ ኸዓ እቶም ደቂ ጠላሚት ኣብ መንጎ ስለ ዝኣተውና ኣብ ካልእ ኣርእስትና ኣቲና ማለት እዩ። ስለዚ ብዝኾነ እዚ ናይ ረዚን ዕለት ካብቲ ዝረዘነ፣ ክቡር ዕለት ካብቲ ዝኸበረ ግን ነፍሲ ወከፍ ኤርትራዊ መፅባዓታትና ንሕድሰሉ እምበር ንቑዝመሉ ንበኽየሉ ከም ዘይኮነ ግን ፈታዊና ፍለጦ፣ ጸላኢና ፍለጦ፣ እቲ ሓቂ እዚ እዩ። ሎሚ 20 ሰነ እዩ። 20 ሰነ ነታ ትመጽእ ዘላ ንዓመታ 20 ሰነ ተኪኣ እያ ትኸይድ ዘላ። 20 ሰነ ግን ሎሚ እንታይ ጌርና፣ ንዓመታ ከ እንታይ ክንገብር ኣለና? መፅባዓና ንሕድሰሉ። ከምቲ ስራሕ ውዒልካ ጽባሕ ገዛ ጫማ ክገዝእ እየ፣ ስራሕ ውዒልካ ጽባሕ ክዳን ክገዝእ እየ ትብሎ ንናብራኻ፣ ልክዕ ናይ ሰነ ኸዓ ንዓመታ ኸ እንታይ ክንገብር ኢና ኢልና መፅባዓና ንሕድሰሉ እምበር ንበኽየሉ ንቑዝመሉ ኣይኮነን። ኤርትራዊ በዛ ኣጋጣሚ ግን እዚ መውፃእ ናይዚ ጌርናዮ ዘለና ገለ ካብ ስዑዲ ዓረብ ወኪልክን ሚሉ ኦይሊ ዝኾነት ብጻይ ተወልደ ጸጋይ ተቐቢለዮ ኣለኹ ኢሉ ኣስማትን ገንዘብ ቁፅርን ግን ነዚ ሰሙን እዚ ክንጸንሕ ኢና። ምናልባት ብርኽቲ መሓሪ ኣጋጣሚ ዘለኺ ኣድበልያ ንብፀይቲ ዘውዲ ገብረ ኣምላኽ በዓል ሓንቲ በትሪ ኣድበልኒ ኢላ ትክላ ምስኣ ተዘራረቢ። እስኺ እውን ቫካንሳ ክኸይድ እየ ቅድሚ ዕለት 5 ክኸውን ኣሎ ትብሊ። ኣብ 27 28 ዋላ እንተተኻኢሉ እስኺ ንብፀይቲ ራህዋ ኪሮስ ተረከብክያ እቲ ምሳኺ ዘሎ እውን ፅቡቕ እዩ። ምናልባት ግን ስጋዕ እዚ መወዳእታ ወርሒ እንተፀናሕና ተመራፂ እዩ፣ ዝህቡ እንተልዮም ወይ ከዓ ዝህባ ተልየን ማለት እዩ። ሽዕኡ ጠርኒፍና እንታይ ከም ንገብሮ ከዓ ንህዝቢ ክነቕርብ ኢና። ብረሲት ንቕበል፣ ብረሲት ከዓ ነቶም ዝሃቡና ሓሳብ ንገብር። ብድሕሪኡ ብረሲት ከዓ ነቲ ዝምልከቶ ኣካል ነረክብ። ኣብዚ ሕድሪ ሰማእታት፣ ኣብ ታቦት ናይ ሰማእታት፣ ኩሉ ግዜ ኣብ ታቦት ናይ ቤተክርስትያን ቀጠፍጠፍ ዝብሉ ሰባት ኣይሰኣኑን እዮም ረሲኣን። ኣብዚ ገዛና ግን ከምኡ ኣይሰርሕን። ተኽኢልካ ትህብ ኣይከኣልካን ናይ ሰማእታት ወሲኽካ እንተዘይሂብካ ከምዚ ናይ ታቦት ኣቦታትና ለባማት እዮም። ናይ ታቦት ገንዘብ ዝሕዙ ተኾይኖም ወሲኾም እዮም ዝህቡ፣ ኣይፍለጥን ኢሎም። ስለዚ ንሕና ከዓ ኣብዚ ገዛና ከምኡ እዩ። ናይ ሰማእታት ገንዘብ ክንድዚኣ ጭላፍ ዝበልዕ ኣብዚ ገዛና የለን። ክበልዕ ድኽእል ከዓ ዓቕሚ የብሉን። ስለምንታይ? ኩሉ ግዜ እዚ ናይ ሕድሪ ናይ ሕልና ደኣ እምበር ናይ ጠልቆምቆምን ናይ ሎቕመጽመጽን እውን ኣይኮነን። ሎቕመጽመጽ ንብል ተትኾንናስ ከምቶም ዩቱብ ዝሸጡ ዩቱብ ከና ምሸጥና። ግን ከምኡ ዝበሃል ነገር ኣይሰርሕን እዩ ኣብዚ ገዛ። ስለዚ በዚ ኣጋጣሚ እቶም ትህቡና ዘለኹም ምናልባት ሎሚ 20 ሰነ እዩ። 20 ሰነ ከዓ ነቲ ኣዋፂናዮ ዘለና ገንዘብ ቀሊል ገንዘብ ኣይኮነን። ደኣክል ገንዘብ ኣዋፂና ኣለና ክንብል ኣይንኽእልን ኢና። ግን ዝሓሰብናዮ ዝደይሓሰብናዮ ግን ረኺብና ኣለና። ስለምንታይ ናይዚ ከዓ ሓንቲ ስድራ ቤት ክልተ ስድራ ቤት እንተ ኣለና ካብ ብሕልና ደኣክል ኣዋፂና ክንብል ንኽእል ኢና። ስለምንታይ ኣብዚኣ ኮፍ ኢልና እቲ ሓደ እቲ ሓደ እቲ ሓደ ዓቕሙ እጃሙ ገይሩ ይነብር። ስለዚ ንዓመታ ከ እንታይ ክንገብር? ድሕሪኡ ከታ ንዓመታ እንታይ ክንገብር? እዚ ሃገረ ጀጋኑ ሃገረ ሰማእታት ከዓ ወቂባን ዓምቢባን ትነብረሉ ሳላ ክብርን መንግስትን ህዝባዊ ግንባር ንሕና ክልተ እግርና ዝረገፅናሉ ዘመን እዩ ዘለናዮ ዘመን። 21 ክፍለ ዘመን ብፖለቲካዊ ደረጃ ህዝባዊ ግንባር ተዓዋቲ ናይ 21 ክፍለ ዘመን ናይ ዓለምና እዩ። ኣሜሪካ ትመርቆ፣ ቻይና ትመርቆ ኣየገድሰናን። ውልቅና ግን ካብቲ ዝነበርናዮ ሰንሰለት መግዛእቲ በጠስጠስ ኣቢልና፣ ካብቲ ዝነበርናዮ ሰንሰለት እገዳ በጠስጠስ ኣቢልና፣ ካብቲ ዝነበርናዮ ሓውላል ዓይኖም ዓይኖም ከም ዝበርህ ዝገበርና፣ ፀማም ዝነበረ እዝኖም ብእዝኖም ከም ዝሰምዑና ዝገበርና ናይ ፖለቲካ ዘመን እሞ ዘመንና ኸ እዩ። ዘመን ናይ ዝኾነ ትኹን ሃገር ኣይኮነን። ስለዚ ክብርን ምስጋናን ነቶም ንዓይ ንዓኹም ኢሎም ዝሓለፉ ሰማእታትና ቅድም ቀዳድም ንስድራ ሰማእታት ሓበን ሞጎስ ይግብኦም እዩ። ተሓበኑ ስድራ ቤት ሰማእታትና፣ እልል በላ ስድራ ቤት ኣዴታትና። ተሓሚቕና ተሓሚቕና ኣለና ኣብ ጎንኽን ንብለክን ብሞራል እንተነፊዕና ከዓ እጃምና ፈይፈይ ክነብለልክን ከዓ ናይ ኩሉ ግዜ ለወባና ናይ ነፍሲ ወከፍ ኤርትራዊ ለወባ ምዃኑ ከዓ በዚ ኣጋጣሚ ዝኾነ ኤርትራዊ ክፈልጦ ዘለዎ እዩ። ኤርትራዊ በይኑ ኣይበልዕን እዩ። ሰይቲ ስውእ ስትረፍ፣ ኣደ ስውእ ስትረፍ፣ ጎረቤት ዘይብላ እንተኮይና ከዓ በይኑ ኣይበልዕን እዩ። ኣውደ ኣመት ይኹን ዋላ ካልእ መዓልቲ። ስለዚ ካብ ናይ ሰማእታት ስድራና ሓንቲ ስድሪ ከማን ፈለኽ ኢልና ኣይንፈልጥ ኢና። ህዝቢ ኤርትራ ፈለኽ ከዓ ዝበሃል የለን። ስለዚ ኣጆና ኣይንሕመቕ። ዋላ ኣብዚ ዩቱብ እንድሕር ሪኢኹሞ ሃገራዊ ዕዮን ሰብኣዊ ድሕነትን እንታይ ኣውፂኡ ኣሎ? 4.6 ቢልዮን ናቕፋ ንስድራ ሰማእታት ተዓዲሉ መደበስ ተዋሂቡ ማለት እዩ። ደበስ 4.6 ቢልዮን ስድራ ሰማእታት እዮም። ከምዚ ዝገብር ኣሜሪካዊ ኮነ ጃፓናዊ ኮነ ኢትዮጵያዊ ኮነ ኤርትራዊ ወይ ከዓ መንግስቲ ኤርትራ ህዝቢ ኤርትራ ከዓ እዩ። ስለዚ ሓበን እውን ክስምዓና ይግብኦ በዚ ኣጋጣሚ። ስለዚ ትብልዎ ነገር ተሎ ፅቡቅ ዕድል ክህበኩም፣ ደየለኹም ተኮይንኩም ከዓ በቲ ልሙድ ገለ ሙዚቃ ገይረ እየ ክፋነወኩም ማለት እዩ። ምናልባት ግን እዚ ይመስል እቲ ናይ ሎሚ ምሸት። ስለዚ ኩላህና ሎሚ 20 ሰነ እዩ። 20 ሰነ መዓልቲ ሓበን፣ 20 ሰነ መዓልቲ ክብሪ ናይ ሰማእታትና እዩ። ሰማእታትና ኩሉ ሰብ ሽምዓ ወሊዕሎም ዝሓደረ ንምንታይ እዩ ከምኡ ገይሩ? ኤርትራ ጸልማት ነይራ፣ ህይወቶም ብርሃን እዩ፣ ብርሃኖም ገይሮም ግን ንዓና ዘብርሁልና፣ ንሶም ግን ከም ሽምዓ መኺኾም ዝተረፉ እንተልዮም ግን ንሕና ከዓ ክንኣልዮም ናይ ነፍሲ ወከፍ ኤርትራዊ ሓለፋ ኣለና። ኩሉ ግዜ ከዓ ግዴታ ኣለና። እዚ ግዴታና ከዓ ነፍሲ ወከፍ ኤርትራዊ ኣብ ልቡ ኣሎ፣ ኣብ ኣእምሮ ኣሎ። ሰማእታትና ዋሓስ ህይወትና፣ ሰማእታትና ኩሉ ግዜ ኣብ ልብና እዮም። ካብ ሕድሪ ሰማእታትና ፈለኽ ኢሉ ዝኸይድ ኤርትራዊ የብልናን። ንሕድሪ ሰማእታትና ዝጠልም ኤርትራዊ የብልናን። ኣብ ልዕሊ ሰማእታትና ከውደኽድኽ ዝደሊ ትግራዋይ ወዲ ትግራይ ወዲ ማሕበር ጠላም እንተሎ ከዓ ዕምርኻ ዝሓፀርካ እዩ። ዕልል በል ኤርትራዊት ኣደ ስዉእ፣ ዕልል በል ኤርትራዊ ኣቦ ስዉእ ንብል። ኣይ በል ጸሊም ተኸደኒ ምዉታት ደቅኺ ዝሞቱ ኢትዮጵያዊት ኣደ በልዋ። ኣይ ትበል። ምሕራስ ከሊኦምና ኣለዉ ተጋሩ፣ ኣምሓሩ፣ ኦሮሞ ኣብ ኤሪትራ ክዘምቱ መጺኦም። ኣብ ሶማል ከምኡ ብኣድጊ ብመኪና ተጎቲቶም ተጋሩ እዮም እዚኦም። ትግራዋይቲ ኣደ ጸሊም ተኸደኒ። ትግራዋይ ነጊሱ ናጽነት ኣይረኸብኪ። ኣምሓራይ ነጊሱ ናጽነት ኣይረኸብኪ። ኦሮሞ ነጊሱ ናጽነት ኣይረኸብኪ። ትግራዋይቲ ኣደ ብእግሮም ዝወለድክዮም ደቅኺ ሓራ ከውፅእልኪ ኣይትጸበይ፣ ሓራ ኸ ኣይትረኽብን ኢኽን። ሓራ ርኢኽዮ ኢኺ ንግስነት ዓድዋ ኸ። ደቂ ዓድዋ ኸዓ ንደቆም ደቂ ደቆም ከምዚ ናይ ሃይለ ስላሴን መንግስቱ ሃይለ ማርያምን ስጋ ኣፍንጭኦም ገንዘብ ዓጢቖም እምበር ንትግራዋይቲ ኣደ ኢሎም ኣይተጋደሉን፣ ንትግራዋይቲ ኢሎም ከዓ ኣይተሰውኡን ማለት እዩ። ንውልቆም ናይ ስልጣኖም እዩ ነይሩ። እታ ስልጣን ካሊእ ኢኹም። ወደይ ተሰጒጉ ካብ ኦሮሞ፣ ጓለይ ተሰጒጓ ካብ ኦሮሞ፣ ተጨፍጭፋ ተሃሪማ። ትግራዋይቲ ኣደ ዝወለደቶ ዘይተሃርመ ደኣ መን ክረም? ቀዳሞት ድሃረምኩም ከስኹም እዮም። ቀዳሞት ድቐተልኩም ከስኹም እዮም። ቀዳሞት ድጨፍጨፍኩም ከስኹም እዮም። ቀዳሞት ዘይንብረትኩም ድወሰድኩም ከስኹም እዮም። ስለዚ ኣብ ከምዚ ኩሉ ግዜ ክተቕልብሉ ዘለኩም ተጋሩ ብፍላይ ኤይ ኢልኩም ብኸዩ፣ ኤይ ኢልኩም ሕዘኑ፣ ጸሊም ተኸደኑ፣ እሱ ዕድልኩም እዩ። ስለዚ እቲ ዕድለትኩም ከዓ ኣልዕሉ። ንሕና ግን ከማኹም ኣይኮናን። ሕጂ እውን ደጊመ ደጋጊመ ክብርን ሞጎስን ነቶም ንስለ ዝሓላል መሬት ዝተኸፍሉ ጀጋኑ ሰማእታትና ይኹን። ሰማእታትና ወትሩ ይደበሱ። ሰማእታትና ወትሩ ይመጎሱ። ሰማእታትና ታቦት ህይወትና እዮም። ሰማእታትና ህላዌና እዮም። ሰማእታትና ከዓ ኩሉ ግዜ ኣብ ልብና እዮም። ብልብና እምበር ብመልሓስና ኣይኮንናን ንዝክሮም እሞ ኩሉ ግዜ ክብርን ሞጎስን ንዕኦም ይኹን። ስንኩላትና ኣብዚኣ ከይትርስዑ፣ ስንኩላትና ምንኣስ ሰማእታትና እዮም። እዚ ንሪኦ ዘለና 20 ሰነ ክንብል ከለና ካብኦም ዘይንእስ ዋጋ ዝኸፈሉ ስንኩላን ኣለውና። ዓይኒ ዝነበሮም ዓይኒ ዘይብሎም፣ እግሪ ዝነበሮም እግሪ ዘይብሎም፣ ኣፍንጫ ዝነበሮም ኣፍንጫ ዘይብሎም፣ መልሓስ ዝነበሮም መልሓስ ዘይብሎም ኣለውና። ካብቶም ሰማእታትና ዘይንእሱ ስንኩላን ኣለውና። ኤይ ክብሉ ድሓድሩ ድቕንዘው፣ ማይ ከይተሓጽቡ ድሓድሩ ድውዕሉ፣ እዚኦም ከም ዘለውና ኣብ ግምት ክንእቱ ኣለና። ስንኩላትና እውን ካብኦም ዘይፍለ ሞሳን ክብርን ይግብኦም እዩ። ንስንኩላትና ምሕጋዝ፣ ስድራ ስንኩላትና ምሕጋዝ እውን እዚ እውን ቀዳማይ ዕማም ክንሕዞ ኣለና። ምስቲ ደድሕሪኡ ማለት እዩ። ደድሕሪ ስድራ ሰማእታት ካልኣይ ዕማምና እዩ እዚ። ስለዚ እዚ ናይ ነፍሲ ወከፍ ኤርትራዊ ሎባ እዩ። ናይ ነፍሲ ወከፍ ኤርትራዊ ኩሉ ግዜ ክንገብሮ ዝግባኣና ኸ ስንኩላትና ምንኣስ ሰማእታትና ስለ ዝኾኑ ኣብ ስንኩላትና ምእላይ እውን ብሸለልትነት ክረአ የብሉ። ሳለኦም እውን እያ እዛ ባንዴራ ኣንበልቢላ ዘላ። ስለዚ እግሪ ዝነበሮ ኣብ ዓረብያ ኮፍ ኢሉ ክትሪኦ ከለኻ ክጎይ ዝግብኦ የለን፣ ኣይጎየየን። ክርኢ ዝግብኦ ይረኣየን፣ ክሰምዕ ዝግብኦ ይሰምዕን እሞ ንዖም ከዓ ኣብ ግምት እቲና ኣብ ምእላይ ስንኩላትና እውን ቀዳማይ ዘይኮነ ካልኣይ ደረጃ ወይ እውን ዳሕራይ ሳልሳይ ደረጃ ዘይኮነ ኩሉ ብማዕረ እንተረኣናዮ ከዓ ተመራፂ ኸውን ዝብል ርድኢት ኣለኒ እሞ እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ በዚ ክንዛዝም ኢና። ሰማእታትና ወትሩ ይዘከሩ፣ ወትሩ ይደበሱ፣ ክብርን ሞሳን ንዕኦም ይኹኖም። ስለዚ ዓወት ንመን? ንዘይሕለል መንግስትን ህዝብን ኤርትራ ይኹን። ልዋም ለይቲ ሰሰናዩ ንዕኦም ዝምልከት ገይረ ክፋነወኩም እየ። የቐንየለይ። ኣብ ናይ ዝመጽእ ፕሮግራም የራኽበና። ኣርኤሙና ፍቕርና ኣርኤሙና እምበር ዝመተው ኣርኤሙና ኣርኤሙና ሓልየታ ኣርኤሙና ህይወት ዘይበቐቑ ትሕዞ ኢድና ኣርኤሙና ክብሪ እቶም ትማል ሃገር ዘሰወዱ እወቶም ሰብ ስረ ኣርኤሙና ናጽነታ ኣርኤሙና ባንዴራ ሰላምና ዝሰብሑ እናወፁ ዝተሰዉ ብህይወት ብህይወት ሰብናቶም ምስሊ እናሰርሑ እቲ ውራሲ ነቲ ወራሲ እናተተፋቕኡ እቲ ውራሲ ነቲ ወራሲ እናተተፋቕኡ። ይሓስብ እሞ ኣነ እዋይ ነገር ፍጥረት ኮይኑ ምንባር ንዓናስ ኣይ ቃል ኪዳኖም ኮይኑ ዘበን ሓንገደ ራህዋ ሰላም ግርማ ዝኸዱ ኣብ ሕሰም ቋሒሎም ኩሉ ዝዓመቑ ኮይኖምና ኩሉ ንዓና ኩሉ። ብዓውታ ኸድኽሪ ሓቂ ክድርግሖ ቅዱስ ከም እምኒ ጅግና ዘሰርሖ ዘይቁጠጥ ብርሃን ጭራን መሰርሖ ንሕና ዲና ንሶም ዘጸንሑ። ሰብ ክቡር በዓል ጅግና ዝተሸሙ ተራሞት ኣይኮኑ ልብና ዘግረሙ። ትንፋስ እናፍታቱ ህላዋ ዘሸለሙ ኣርቀሙና ኩሉ ብርሃን ሰላም ኣርቀሙና ኩሉ ብርሃን ሰላም። ኣርቀሙና ፍቅርና ኣርቀሙና ምንባር ዝመጠው ኣርቀሙና ኣርቀሙና ሓልዮት ኣርቀሙና ህይወት ዘይበቐቑ ትሕዞ ኢድና ኣርቀሙና ክብሪ እቶም ትማል ሃገር ዘሰወዱ እዋታት ሰብ ስረ ኣርቀሙና ናጽነታ ኣርቀሙና ባንዴራ ሰላምና ዝሰርሑ እናወፁ ዝተሰዉ ንህይወት ብህይወት ሰብናቶም ምስልና ሰርሑ እቲ ውራሲ ነቲ ወራሲ እናተተኻኽኡ እቲ ውራሲ ነቲ ወራሲ እናተተኻኽኡ። ነታ ቁራስ ቆሪሶም ብፍቅሪ ዝማኸሩ ጽናሕ ዝብሉ ኣጽር ንሓቂ ጻሕ ዝብሉ ኮይኖም እናኹሉ ብሉ ንሕና ንኹን ህሉ ንሕና ንበላ ስመና ንሓሉ ፍሽኽታ ደራርብ ጭንቀት መጸወታ ብጻይነት ቀለቦም ናይ ሃገር ዋልታ ትርክቶኦም ሓንቲ ኣያ ምስ መሰልካ ንኻልእ ወሎ ንሕና ከምካና ተዊንታ ንኻልእ ወሎ ንሕና ከምካና ተምካሕታ። ብጻያዊ ፍቕሪ ክሰርሕ ክበራረ ንደላለ ኣብታ ወርሒ ለይቲ ኣብታ ህሞት ሕልፈት መስዋእቲ ጋንትኡ ንህጁም ነቒላ መስመር ተኹሲ ምስ ሓዘት ኢማ ንሓደ ካብ ስዋኣትና ኸልዕሎ ንደላለ ብሳጓ ገድሊ ብሳጓ ፍቕሪ ይጽዋዕ ነበረ። ንደላለ እንክዝከር ቆፎ እዩ ዝብርበር፣ ቆፎ ታሪኽ፣ ቆፎ ትማሊ፣ ቆፎ ምጽማም ዛንታ ገድሊ። ንደላለ ዝብል ሳጓ ሂቦሞ ንወዲ ሰዓረ ስለ ዝረኣይዎ ብሕሉፍ ብጻያዊ ፍቕሪ ክሰርሕ ክበራረ። ንደላለ ኣብታ ወርሒ ለይቲ ኣብታ ህሞት ሕልፈት መስዋእቲ ጋንትኡ ንህጁም ነቒላ መስመር ተኹሲ ምስ ሓዘት ኢማና ነቒላ ንደላለ እናጎየ ቅድሚታ ጋንታ ሓሊፉ ኣብቲ ቦታ ህምጅም ጀመረ ከንፈፉ። ነቲ ዝተተኽለ ነታጒ ቅድሚ ጋንቱ ዝተብሂሉ ናብቲ ፈንጂ ዝነበሮ ሰፈር ኣተወ ብጉያ ዘሊሉ። ስጋ ኣይተረፎን ተበጃጅሉ ተዘጋጊሉ ንፈንጂ ተጓኒጽዎ ከም ተቓሉ። ንደላለ ንብጾቱ ተሰዊኡ ከም ሳጉ ምሂሩና ፍቕሪ ክቡር ከም ዝኾነ ዋግኡ። ሕጂ ኣብ ቤቱ እየ ዘለኹ። ኣብ ቤቱ ኣብታ ዝተወልደላ ምስክር ወረቐት መስዋእቱ ኣብ ዝተጠቅዓላ ረኣይዎ እሞ ዝስእል ንደላለ ምስ ራብዓይ ርእሱ እዩ ንሃገር ተበጅዩ። ሰለስተ ኣብ ገድሊ ናጽነት ከምጽኡ፣ ሓደ ኸኣ ዋርሳይ ኣብ ምክልኻል ተሰዊኡ። እዛ ስድራ ነዛ ሃገር ዓጽመን ጓዓል ሃመታ ሂባ፣ ናጽነት ንምምጽኣ ንምዕቃባ ዝነበራ ወኪፋ ነጊፋ ኣሕሉባ። እምበኣር እዛ ቤት ክብርቲያ ከም ቤት ታቦት፣ ክብርቲያ ከም ቤት ጸሎት፣ እንታይ ኣድልይዋ ዕጣን ከርቤ፣ መንፈስ ስውኣት ኣለዋ ሓበን ዝደረበ። ስድራ ንደላለ ኣርባዕተ ሰባት እያ ስኢና። ክሰርሑ ተማሂሮም ኣብ ዝብጻሕ ክበጽሑ ዝኽእሉ ኣቦየ፣ ኣደ፣ ደቀ፣ ሓብተ ዝብሉ መላምል ሓዳሮም ዋጭ ዋጮም ባጮም ሰሓቖም ብመንፈሶም ተዓብሊሉ ትም ኢሉ ትም። እዛ ገዛ እቶም ወለዲ እውን ብዕድመ ስለ ዝገደፍዋ ዋላ ሓደ የብላን፣ ግን ከኣ ኣለዉ ኣለዋ። ስቕ እንተኾነ ተተባሕተት ብጽምዋ መንፈስ ቅንዕና፣ መንፈስ ንሃገር ኩሉ ዝግብኦ ዝገበረ ዘይደንን ዘይሓፍር ዘየስቆንቁን ምሉኡን ስኹንን መንፈስ ሓበን ኣለዋ። ርዝነት ኣለዋ እዛ ገዛ፣ ክብሪ ዘለዎ ዋርዛ። ስእሊ እዞም ብጅዋት እሞ ረኣይዎ። እዞም ጽቡቓት መዛርዕ፣ እዞም ውፉያት መዛርዕ ሕጂ የለውን። ትንፋሶም ካብ ስግኦም ተፈልዩ ሃቢቡ፣ እዚ ቤት ስእሎም ሒዙ ጥራሕ ተሪፉ። ከመይሲ ስእልን ጽሑፍን ቅርጽን እዩ ዝተርፍ ንጥንቲ። ኣበይ ኣለዉ ስውኣት ዋርሳይ ተጋደልቲ? ንዓኽን እየ፣ ንዓኽን እየ እትን ህልዋት ስድራ። ብዛዕባ ዝጎደላ ስድራታት ሕሰባ። ጽምዋ እንተዘይብልክን ኣቕልባ፣ ስእነት እንተዘይገጠመክን ንዝስእና ስድራታት ዘክራ። ነታ ምእንቲ ሃገር ሰባ ዝሰኣነት ጎረቤትክን ኣፍቅራ። እቲ ንዓይ ዝብል ንዓይ ካብ ዘይበለ ናጽነት ከም ዝረኸበ የስተንትን። ፍቕሪ እንታይ ምዃኑ ይተንትን። ስዉእ ዝበለ ዕላማ ይተግብሩ፣ ስርሑ ተፋቐሩ፣ ብገንዘብ ብንዋይ ንዓይ ይጥዓመኒ ሃርጎምጎም ብብልሽውና ኣይትሰዓሩ። ንሱ ዝበለ ኣብ ዘይደንበኹም ኣይትምከሩ፣ ኣይተዳኽሩ። ከመይ ንስኹም እውን ክትሓልፉ ኢኹም እሞ ዘይሓልፍ ዝዝከር ታሪኽ ስርሑ፣ ኣይትመራስሑ እዩ ዝበለ። እዚ እዩ ቃል ስዉእ። ሓደራ ስዉእን ጅግናን ኣሎ ኣብ ዝባንና። ኣብ ነፍሲ ወከፍ ቤት ዘለዉ ስዉኣት ንርእዮም ይርእዩና። እንልእኮ ኢድ ናብ መኣዲ ድዩ ናብ ካልእ ንዝርግሖ፣ እንስንዝሮ ሓሳብ ንጽቡቕ ድዩ ንሕማቕ ነስፍሖ፣ ስዉኣት ይዕዘቡና። ኣታ እንታይ እዮም ዝገብሩ ዘለዉ ይብሉና። መትከል ዓወት ንሓፋሽ፣ መትከል ሓደ ንኹን ተራሕሪሕና፣ ዘይንመትከልና መትከል መን ጠሊምና። ደንበና ብኽፍኣት ከይበሓት፣ መኣዝና ከይስሓት፣ የስተብህሉ ኣለዉ ስዉኣት፣ የስተብህሉ ብድምፂ መንፈሶም ምሳና የዕልሉ። ሓደራ፣ ሓደራ ህልዋት ሓደራ፣ ኣይተስግሉ፣ ኣይትዝበሉ፣ ሪምኩም ኣይትንቀሉ ይብሉና። ምፍላይ ምጉዳል ካብ ኮነ ስዉእ ጥራይ ኣይኮነን ዝጎድል፣ መሓውር ይጎድል፣ እግሪ፣ ኢድ፣ ዓይኒ ይጎድል። ሰብ ይለምስ ዓራት ይኸውን ቤቱ፣ ብስንካሌ ይሕለኽ ትግሃቱ። ጅግና ወዮ ቦምባ ደርብዩ ዘይርብርብ፣ ቀሚሩ ደሚሩ ሓሳባት ዘቕርብ፣ እቲ ዘይደክም ጎዩ ወዮ ዘይስልካዕ እዩ። ሕጂ ብዕድመ ጥዕና ይሓልፍ ኣሎ ጅግና። ኣእጋሩ ክዕንግዳ ኣብራኹ ክጽመዳ፣ ሕሉፍ ድኻም ሃልኪ ዘየቋርጽ ዘይንኪ፣ ስኩጆ ዝቓቐረ ስጋ ንሕልፈቱ የቀላጥፎ ኣሎ ብኣጋ። ጅግና ይሓልፍ ኣሎ እወ፣ ዘይሓልፍ ቅርሲ ደኪኑ ንኽብርታቱ ተኸናኸኑ። ዝጎድል እንተሎ ዝምልእ ክህሉ ኣለዎ። ንመሓውሩ ዝሰኣነ ምርኩስ፣ ንርእሱ ዝተሃርመ ዕጉስ፣ ንዓይኑ ዝሰኣነ ብርሃን እንኸውን ንሕና ህልዋት፣ ንሕና ጥዑያት ኢና። ዕዳ ኣለና፣ ዕዳ ንእስነቶም ኣካላቶም ንዝሰኣኑ። ዕዳ ኣለና፣ ዕዳ ናይቶም ትንፋሶም ዝወፈዩ። ዕዳ ኣለና፣ ምእንቲ ሃገርን ህዝብን ርካቦም ስኢኖም ዝነደዩ። ዕዳ ኣለና፣ ዕዳ እታ ብደምን ስጋን ዝመጸት ናጽነት። ዕዳ እታ ብዋርሳይን ተጋዳላይን ዝተዓቀበት ሃገር። ክንከይድ ከለና ምስ ኩሎም ስዉኣትን ኣካለ ጎደሎን ንዛወር። ኣብ ሓሳቦም ንንበር፣ ኣብ ስቓዮም ንሕበር፣ ብዓይኒ ሕልና ንዕኦም ንዘክር። ወዲ ሳዕረ ንሱ እዩ ዝበለ፣ ፍቕሪ ነመንጩ ንደላለ፣ ብደም ስዉኣት ኣይንፈላለ። ወዲ ሳዕረ ንመላላእ ንደላለ እዩ ዝበለ፣ ንመላላእ ንመላላእ ዘለና ኣይንከላላእ። ንመላላእ። ሰላም በሎሲ ጎረቤተይ ወዲ ስዉእ እዩ። ሰላም ዝወደይ ኣይሰምዓካን እዩ። ንሱ እውን ኣብ ወራር እዝኑ ሂቡ እዩ። መድፋዓጂ ታንከኛ እዩ ዝነበረ። ዋይ ወደይ፣ እዚኣ እውን ጓል ስዉእ ወደያ ሕድሪ ትበሃል። ሰላም እዛ ጓለይ፣ ሎምሲ ሓደ ሕልሚ ሓሊመ፣ ሓመድ ኣፍ ክኸፍት ህርፍ ሓዲረዮ። ሓቅኻ፣ ተሓቲቱ ዘይምልስ በሃም እንዶ ምኾነ። ተሓተት ሓመድ፣ ተሓተት ሓመድ፣ ደሃይ ክሓተካ፣ ደሃይ መለኽቲ ምድሪ ዘለዉ ብሕቕፎኻ፣ ደሃይ ዘለኣለማውያን፣ ደሃይቶም መዛኑኻ። ክትጸግብ ክትረዊ ዓጽሚ ደም ዝሃቡኻ። ደሃይቶም ዓለባ ሳርየት በቲኾም ዝለቀቡ፣ ስለ ቅዱው ንፋስ ትንፋሶም ዝሃቡ፣ ካብ ሸውዓተ ሰማይ ዝናብ ዝሰሓቡ፣ ኣኻውሕ ዘዕንበቡ መሬት ኣብ ምጽባቡ። ከይጽምዎም እንታይ ይደልዩ ዶ ትሓትት? ዶስ ኣብ ቃጻ ኣሎኻ ገና ጀጋኑ ተቋመት? መልስ ኣብ ዕለቶም ጽወይ ኣፍካ ክፈት፣ ትም ኣይትበል ሓቒፍካ ምዑታት። ሃገር እዩ ዝነበረ መዝሙር ህላዊኦም፣ ሓፋሽ እዩ ዝነበረ ምስጢረ ንቕሎኦም። ደሃዮም ክንገብር እዩ ነይሩ ለበውኦም። መልስ ሓመድ ደሃይ ወዶም በሎም። ከም ቀደሞም ዝስሕቑ ደለዉ፣ ዶስ ኣጉዲልና ሕለምሉሙ ኣለዉ። ሕድሮም ሓደርኦም ከም ቃሎም ዶ ኮይኑ፣ ብኣናን ኣንፍናን ይኾርዑ ዶ ሓዝኑ። ተዛረብ፣ ተዛረብ ሓመድ ዘረባ እዩ ጸዓዛ ሚዛን፣ ኣሰር ሕድሮም እዩ ዝጓዓዝ እዋን። ኣቃልዕ ደሃዮም እንታይ ክዳን ክንክደን፣ ካብ ጻዕዳን ጸሊምን ትም የለን ወሲድካ ሕሉምን ንጹፍን። ተዛረብ ሓመድ፣ ሓመድ መፈጠር ሰብ፣ ሓመድ መዓልዎ ሰብ። ጸኒሕካ ኢኻ መዋእል ብሉጻት ክትምገብ፣ ርኢኻ ኢኻ ትእንግርቲ ክትግበር ክምዝገብ። ምስ ክፉት ሽውሃትካ ብስጋና ብዘይዓግብ፣ ተሪርካ ኢኻ ኣኽል ብጡምያን ከብዲ ጠወይቲ ሓጺን፣ ማሚቕካ ኢኻ ኣኽል ብዕርቋን ዝባን ዝቖለሱ ዘመን፣ ጸጊብካ ኢኻ ኣኽል ተመጊብካ ጽቡቕን ጽብቕትን፣ ልጓም ሽውሃት ግበር በል እንዶ ተመስገን፣ ተመስገን። ኣመስግን፣ ኣመስግኖ ነዚ ውሉድ ፍረ ብርኩ ንዓኻ ዝሃበ፣ ኣመስግኖ ነዚ ቀጽዒ መሬት ክዕንግል ዘይረብረበ፣ ኣመስግኖ ነዚ ህዝቢ ነዚ ዓጽሚ ዓይኒ ጸሓይ ዝሓጸበ። ተመስገን እንዶ ሓመድ ይኣኽለና ሓመድ ድበይ ንስኻ ተደበይ። ደሃይ ግን ሃባ ደሃይ እቶም ስለ ደሃይ ሓፋሽ ዝኸዱ፣ ደሃይ ግን ሃባ ደሃይ እቶም ዝመኸኑ ባንዴራ ንኽወልዱ፣ ደሃይ ግን ሃባ ደሃይ እቶም ግርደት ሰላም ዝቐደዱ። ነዛሪ ኣለና እሞ ንብዓት ምሉእ ሓጎስ የጥልሎም ደሎ ትርኣሶም የተርክስ፣ ጥዋፍ ወሊዕና ኣለና ዝኽሮም ክነሐድስ፣ የብርሀሎም ደሎ ዶስ ብርሃን ይሃስስ። ድምቀት እንተውሒዱ ኮኾብ ከነውርድ፣ ድኽምክም እንተኢሎም ክንግሽል ክንሓርድ፣ ደወል እንተሃሲሱ ሰማይ ከነንጎድጉድ፣ ደሃይ ከይሃብካ ግን ደላይ ደሃይ ከይስዕብ ከይከይድ። ንስውና ኩሉ እንትንኡ ይትውሰዶ ወይ ምለሶ ትትእወዶ፣ ብዕጽፍን ዓጸፋን ጅግናና ደሃይቲ ንስለ ምሉእ ብርሃን ንጸላም ዝኸዶ። ሙዚቃ ዝንፋስ፣ ድምቀት ዝኸውታ፣ ትልሂት ዝኣውያት፣ ሳዕስዒት ስቕታ፣ እሰምዖ ዶ ጎንበል፣ እሰምዖ ዶ መሰታ? ተዛረብ፣ ተዛረብ ብዓውታ ሓመድ ክዳን ባይታ። ኣባሉኽ ስዉእ ሰብ ሎሚ ከመይ ኣለና? ነግሐ ብኣሰሮም መሊእና ዶ ኣጉዲልና? መልእኽቲ መንፈሶም ሓመድ ንገረና። ስምዒ ክንሰርሓሎም ስብሕና መቒልና። ቀደድቲ መሬት ከም ሙሴ ንባሕሪ፣ ደሞም ናይ ባንዴራ ኣርባዕቲኡ ሕብሪ። ዓጽሞም እዩ ዝዓንዲ፣ ምቖም እያ ዝደብሪ። ደሃይ ሃባ ሓመድ፣ ሓመድ ጉልባብ ምድሪ። ከመይ ኣለዉ እታቶም ሃዋርያት ክብረት፣ ርሖም ስለ መሬት ዝሃቡ ንመሬት፣ እኳ ዘይወገኑ ናብ ዓሌት ሃይማኖት፣ ሓንቲ ክዳኖም፣ ሓንቲ ኪዳኖም፣ ናጽነት፣ ናጽነት። ከመይ ኣለዉ፣ ከመይ ኣለዉ፣ ከመይ ኣለና፣ ሓመድ ንገረና። ሓንቲ ቃል ናታቶም ቃላት ያብ ልብና። ዳዮም ምርካብ እዩ ህርፋን ህዋሳትና። ቃሎም ንደጋግም፣ ዓወት ንሓፋሽ ንብል ኣሎና። ከም ዜማኦም ዜማና። ተዛረብ ሓመድ፣ ዳዮም ሃበና። ኣነ ካብ ዝግስጋሰ ክሕንኩል ህላወ ክዕንቅፍ ካብ ባዕዲ ዝመጽእ ወራር ነጻ ከውጸካ እየ። ኣነ ካብ ዘመኑ ክሃንጽ ዘመንካ ከዕኑ ትንፋስ ክዘርእ ምንባርካ ኮኒኑ ኣብ ዓዘቕቲ ሞት ክሸመካ ዝነቐለ ዘማቲ ነጻ ከውጻካ እየ። ኣነ ካብ ካርታ ዓለም ክሓከካ ሰለም ከየበለ ዝነቐለ ኣባይ ናጻ ከውጻካ እየ። ኣነ ካብዚ መሰልካ ክምንጥል ልዋምካ ክጻባእ ካብ ስግር ዝመጸ ዘማቲ ናጻ ከውጻካ እየ። ኣነ ካብዚ የለኻን ኢሉ ኣለኹ በሃሊ ባንዴርኡ ክተክል ባንዴራኻ ክኣሊ ካብ ስግር ዝወፈረ ዓርሞሽሽ ናጻ ከውጻካ እየ። ንሕና ንሪም ንኽብሪ ንሓጎስ ንሃገር ንሓፋሽ ኢና ሓሊፍና እሞ ኣይትንብሑና። ቃል ኩሎም ሰማዕቲ ኤርትራ።